ሰላም ሰላም ኣሕዋት ኩላትኩም፣ ከመይ ኣለኹም? ከመይ ቀኒኹም? ኩልኻትኩም ሰላም ክትህልው ተስፋ ንገብር። ኩላትኩም ኣብዚ ዘለኹሞ ነቶም ኣቐዲምኩም ረብዒ ጎደል ትኣትዉ ብልቢ ነመስግን። ቁሩብ ክንጽበ ስለ ዘለና ነቶም ሰባት ንድንጉየኩም ምዃንና ከዓ በዚ ኣጋጣሚ ይቕሬታ ንሓትት። ንሕና ኩሉ ግዜ ረብዒ ጎደል ኢና ንኣቱ፣ ግን ኩሉ ሰብ 6 እንድሕር መፂኡ እውን ብቐጥታ ክንጅምር ንኽእል ኢና። እንተኾነ ግን ብውሕዱ ልዕሊ 10 ሰባት ክኾኑ ስለ ንደሊ፣ ካብኡ ንላዕሊ እውን ሰብ ክመፅእ ስለ ንደሊ ኢና ቁሩብ 10 ደቂቕ ገለ ነፀብየኩም። ይቕሬታ ግበሩልና፣ ብልቢ ኢና ግን ነመስግነኩም። እዚ ኤሪዙም እቲ ኣገዳስነቱ ዋላ እኳ ኣዝዩ ልዑል እንተኾነ፣ እቲ ተሳትፎ ናይቲ ሰብ ግን በብቁሩብ በብቁሩብ እንዳወሓደ ይኸይድ ኣሎ። እቲ ምኽንያት እንታይ ምዃኑ ኣይርድኣናን። በዚ ኣጋጣሚ ኣብ ዝሓለፈ ሰንበት ኣብ ሓደ ናይ ዙም ፕሮግራም ተሳቲፍና ነይርና። ከባቢ 55 ሰባት ነይሮም ማለት እዩ። ናትና ከዓ ብኸምኡ ጀሚሩ፣ ብውሑድ ጀሚሩ ድሓር እንዳበዝሐ ከይዱ ነይሩ። ክሳብ 50፣ 55፣ 60 ንበፅሓሉ ግዜ እውን ነይሩ። ሕጂ ከዓ እንዳወሓደ ይኸይድ ኣሎ። እንተ ደኣ ምናልባት እቲ ኣገዳስነቱ ብዙሕ ዘይኮይኑ እውን፣ ከም ፍቓድኩም ንሕና ኣብ ዝበልኩምና ከነቋርፆ ፀገም የብሉን። ብነፃ ብድልየትና ንገብሮ ስጋብ ዝኾነ ብዙሕ ዘሸግር ኣይኮነን። ንኩላትኩም ደጊመ ብልቢ የመስግን። እቲ መደብ ከም ዝበልኩኹም ኣገዳሲ እዩ። ነቲ ምንባርና፣ ነቲ መዓልታዊ ንጥፈታትና፣ ነቲ ኣብዚ ዓዲ ዘጋጥመና ብድሆታት፣ ነቲ ምውህሃድ ብዓብዩ ዝሕግዘና ስለ ዝኾነ ኢና ኣብዚ ንኣሕዋትና እስከ ገለ ንግበር ኢልና ንመፅእ ኩሉ ግዜ ማለት እዩ። ስለቲ ብልቢ ናባና ተገዲስኩም ትመፁ ምዃንኩም ከዓ ንኩላትኩም ብልቢ ከነመስግነኩም ንደሊ ማለት እዩ። ከምታ ኩሉ ግዜ ንብላ፣ እዛ መደብ እዚኣ ነቲ ኣብዚ ዓዲ ምስቲ ዘሎ ብድሆታት ናይ ምውህሃድ ከመይ ጌርና ኢና ንዕኡ ስዒርና ዕዉት ዝኾነ ኤርትራዊ ሕብረተሰብ ክንፈጥር ንኽእል ካብ ዝብል ተበጊስና ኢና ነካይዶ። እዞም ኣሕዋት ኣብዚ ንሪኦም ዘለና ኩሎም ብዙሕ ስራሕ ኣለዎም፣ ግን ንኣሕዋቶም ንምሕጋዝ ብዘለዎም ድልየት ከ እዮም ኣብዚ ዝሳተፉ ማለት እዩ። ንስኻትኩም እውን ቆልዑት ዘለውኩም፣ ስድራ ቤት ዘለኩም፣ ነዚ ናትና መደብ ኣገዳሲ ኢልኩም ስለ ትመፁ ከዓ ብልቢ ነመስግነኩም ማለት እዩ። ኣብ ዝሓለፈ ፌበን ሽሻይ ከምኡውን ናቱ ብሓንሳብ ኮይኖም ብዛዕባ ኢንተግሬሽን መደብ ኣቕሪቦም ነይሮም። ሓደ ካብቲ ዝገለፅዎ ከዓኒ እቲ ኣርባይት ኢንተግራሲዮን ዝበሃል ወይ ከዓ ናይ ስራሕ ምውህሃድ እዩ። ሎሚ ከዓ ዕሙቕ ብዝበለ ብዛዕባኡ፣ ብዛዕባ ናይ ኣርባይት ኢንተግራሲዮን ከምኡ ከዓኒ እቲ ፈርሸሉን ጌሽፕሬክ ዝበሃል እንታይ እዩ ኣተኪርና ክንዛረብ ኢና። ስለዚ እታ ዘዳለውልና ትሕዝቶ ምስ ኣቕረቡልና ማለት እዩ። ድሕሪኡ ከዓ ብሕቶን ርእይቶን ወይ ከዓ ሕቶን መልስን ከዓ ዝያዳ ከነሀብትሞ ኢና ማለት እዩ። ደጊመ ንኩላትኩም ብልቢ የመስግን። ፅቡቕ ምሸት ይግበረልና። ንዓኻትኩም ዕድል ክበኩም። ናቱ እቲ ናትካ ስክሪን ሼር ጌርካ ክትጅምር ትኽእል ኢኻ። ደጊመ ብልቢ የመስግን ንኩላትኩም። ኮምፕሌክስ ሃባብ ዝግበር። ፅቡቕ ምጅማር። ብዝተኻእለ መጠን ድምፂ ክንኣቱ ከለና ሚት ጌርናዮ እንድሕር ኣቲና ፅቡቕ ነይሩ። ኣይ፣ ኣይንውልዕን ኢና፣ ንዕሕ ሕፀብና እሞ ተንቀሳቐሲ እሞ ክትሓዊ ኢኺ። እዋ፣ ክትሓዊ ኢኺ፣ ተንቀሳቐሲ ጓለይ። ብኸመይ ድዩ ዝቑርጥመት ዘሎ? ብኸመይ ዝውዒ ዘሎ፣ ዝቑርጥ ዝኸውን ዘሎ? ወርቅነሽ፣ ሚት እባ ግበርያ ብኣኺ። ዮዲት፣ እችያ። ኦኬ፣ ዓፅየ ኣለኹ። ሶ፣ ጀምር ናቱ ሓወይ፣ ፅቡቕ ምጅማር ግበረልና፣ ፅቡቕ ምሸት። ኩላትና ሚት ንግበሮ። ሕቶ እንድሕር ኣለና ከዓ ክንሓትት ንኽእል ኢና። 20 ሰብ በፂሑ ኣሎ። ደጊመ ንኩላትኩም እንኳዕ ደሓን መፃኹም። ብሩኽ ምሸት። ኦኬ፣ ዳንከ ኣብሳራ። ከመይ ትቕንዩ ኣሕዋት? ሰላም ቀኒኹም ክትኮኑ ተስፋ እገብር። ተመሊስና ድሕሪ ክልተ ሰሙን ከምዚ ኢልና ክንራኸብ ከዓ ምስጋና ኣቕርብ። ስለዚ ስለቲ ግዜኹም ሂብኩም ስለ ዝመጻኹም ናይ ብሓቂ ነመስግን። ምናልባት ከምቲ ኣብ ስራሕ ክሎ ጸንሐት፣ እቶም ሰባት ቁሩብ ምስ ምድንጓያት ብሓንሳብ ክንጅምር ኢልና ኢና። ግን ዝኾነ ሕጂ እውን ግዜ ከይቀተልና ክንከይድ። ስለዚ ኣብቲ ናይ ዝሓለፈ ኣርእስትና ኣብቲ ናይ ምውህሃድ ዝብል ናይ ኢንቴግሬሽን እዛ ኣዝያ ብዙሕ ግዜ ሰሚዕና ኣለና። እዛ ኢንቴግሬሽን ኣብ ሰለስተ ዓበይቲ ሰለስተ ምዕራፋት መቒልና ነርና። እሱ ድማ እቲ ናይ ባህላዊ፣ እቲ ናይ ማሕበራዊ፣ ከምኡ ከዓ እቲ ናይ ስራሕ ኢንቴግሬሽን ኢልና ኣብ ሰለስተ መቒልና ማለት እዩ። ኣብ ዝሓለፈ እዋን ነቶም ዘይነበርኩም ሰባት ጥራሕ ከም ከም መዘኻኸሪ እያ እዚአን። እሱ ድማ እተን ኢንተግሬሽን ኣብ ሰለስተ መቒልናዮ ነርና። ሕጂ ሎማዓንቲ ግን ኣብታ ናይ ቤሩፍሊከ ኢንተግራሲዮን ትብል ኣብቲ ናይ ምስ ሞያ ዝተሓዝ ናይ ኢንተግሬሽን ወይ ከዓ ምስ ስራሕ ዝተሓዝ ኢንተግሬሽን ኢና ክንዛረብ ወይ ከዓ እቲ ምውህሃድ ንብሎ ማለት እዩ ዝዓዲ። ስለዚ እቲ ዕላማ ናይቲ ናይ ስራሕ ከም ንፈልጦ ኩሉ ሰብ ፅባሕ ንግሆ ነብሱ ክኢሉ ናቱ ዝብሎ ስራሕ ሃልይዎ ነብሱ ንክኽእል ንክሕግዞ ዝኽእል እዩ። ስለዚ ኣብዚአን ከምቲ ትሪእዎ ዘለኹም እታ ብየማን ዘላ ማለት እዩ፣ እታ ብየማን ዘላ ቢጫ ዘለዋ። ስለዚ ናብቲ ናይ ሞያ ክንኣቱ እንድሕር ኮይና ሞያ ክንብል ከለና ሲ ወይ ካብቲ ዓዲ ተዋሂድና ናህና ሞያ ናህና ዝኾነ ስራሕ ክህልወና ተኮይኑ እታ ቀዳመይቲ ንብላ እንተኮይና እታ ቋንቋ እያ ማለት እዩ። ብዘይቲ ቋንቋ ወላ ሓንቲ ክንገብር ኣይንኽእልን ኢና። በዚ ድማ ንዑ ኢልና ኢና ቀዳመይቲ ሰሪሕናያ። ስለዚ ዝኾነ ሰብ ኣብቲ ናይ ስራሕ ምውህሃድ ዕዉት ዝኾነ ግዜ ክሕልፍ ወይ ከዓ ዕዉት ዝኾነ ናብራ ክህልዎ ተኮይኑ ቅድም እቲ ቋንቋ ክፈልጥ ክእል ዘለዎ ኩሉ ሕጂ እቶም ኣብ ናይ ጀርመን ተዛረብቲ ዘለና እቲ ጀርመን ማለት እዩ። እቶም ኣብ በቲ ናይ ፈረንሳ ዘለኹም ፈረንሳ፣ በቲ ናይ ጥልያን ዘሎ ከዓ እቲ ጥልያን ሰብ ከፅንዕ ኣለዎ ማለት እዩ። ድሕሪኡ እቲ ብዝተኻእለ መጠን ኣብዚ ዓዲ ከም ትሪእዎ ቋንቋ ምስ ከኣልካ ቀጥታ ተኺልካ ናብ ስራሕ ክትኣቱ ትኽእል ኢኻ። ግን ቅድሚ እቲ ናይ ስራሕ ብዝተኻእለ መጠን ናይ ዝኾነ ናይ ሞያ ስራሕ ወይ ከዓ ሓደ ናይ ሞያ ትምህርቲ ምስ ንምሃር ይምረፅ ማለት እዩ። ምክንያቱ ፅባሕ ንግሆ ኣብቲ ትሰርሖ ስራሕ ሓደ በዓል ሞያ ኮንካ ክትሰርሕ ከለኻ ዘለዎ እቲ ኣወንታ ብዙሕ ነገር እዩ ማለት እዩ። እሱ ድማ እቲ ሞያ ከም ሞያኻ ኮይኑ ፈሊጥካዮ ስለ ትኣቱ ድማ ፅባሕ ንግሆ በዓል ሞያ ከምኡ እውን በቲ ሞያ ተሓታቲ ኢኻ ማለት እዩ ዝኾነ ከም ዝኾነ። ስለዚ ድማ ተተኻኢሉ ኣውስቢልዱንግ ንክገብር ወይ ከዓ ናይ ሞያ ትምህርቲ ንክወስድ ኢና ንሕና እውን ነተባብዕ። ወላ እውን ኣብቲ ደሞዝ ከማን ከምቲ ንፈልጦ ኣብቲ ደሞዝ ከማን ፍልልይ ኣለዎ። ሓደ ሰብ ብተመክሮ ዝሰርሖ ስራሕን ሓደ ሰብ ሞያ ተማሂሩ ወይ ከዓ ናይ 2 ናይ 3 ዓመት ወይ ናይ 4 ዓመት ክኸውን ይኽእል እዩ ሞያ ወሲዱ ክሰርሖ ከሎ ከዓ እቲ በዓል ሞያ እኹል ዝኾነ ወይ ከዓ እኹል ዝኾነ ደሞዝ ኣለዎ ክንብል ንኽእል ማለት ካብቲ ብሞያ ካብቲ ብልምዲ ዝሰርሖ ማለት እዩ። ዳሕራይ ስራሕ ከለና ሕጂ ፅባሕ ንግሆ ናብ ስራሕ ዓለም ክንኣቱ እንድሕር ኮይና እዘን ዝበልናዮ ክልተ ነገራት ወይ ቅድም ቋንቋ ክኢልና ሞያ ክኢልና ናብ ስራሕ ክንኣቱ ንኽእል ወይ ድማ ከም ዝበልናዮ ቋንቋ ተማሂሩ ሰብ ቋንቋ ምስ ከኣለ ድማ ተኺሉ ናብ ስራሕ ክኣቱ ይኽእል እዩ። ሕጂ ግን ስራሕ ክንብል ከለና ምናልባት ስራሕ ከም ትፈልጥዎ ኣብ ዝተፈላለየ ዓዲ ዝተፈላለየ ዓይነት ናይ ኣሰራርሓ ናይ ስራሕ ምድላይ መንገድታት ወይ ከዓ ናይ ስራሕ ሜላታት ኣሎ ማለት እዩ። ከም ንፈልጦ ኣብዚ ዓዲ ሰብ ክሰርሕ ክደሊ ከሎ ንዑ ዘድልዮ ነገራት ከዳሉ ኣለዎ። ንኣብነት ከም ሌበንስላውፍ እቲ ናይ CV ንብሎ ወይ ከዓ ናትካ ታሪክ ህይወት ናትካ ዝገልፅ ማለት እዩ። እዚ ከዳሉ ኣለዎ። ስለዚ ስራሕ ክንደሊ እንድሕር ኮይና ኣብዚ ዓዲ ብናይ ስዊዝ ስታንዳርድ ወይ ከዓ ብናይ ስዊዝ መለክዒ ኢና ንዛረብ ዘለና ማለት እዩ። ኣብ ኩሉ ዓዲ ከም ትፈልጦ እቲ ቪታሚን B ዝበሃል ወይ ከዓ ሰበይ ሰብካ ንብሎ ማለት እዩ። እሱ ኣብ ኩሉ ዝሰርሕ ኮይኑ ግን እቲ ብሓፈሽኡ ኣብዚ ዓዲ ሰብ ክሰርሕ እንድሕር ኮይኑ ወይ ስራሕ ክደሊ እንድሕር ኮይኑ መጀመርያ እዘን ኣብዘን ከም ኣብነት እዩ ዘሎ እዚ ሕጂ ከም ኣብነት ተጠቒሱ ዘሎ ነገራት እዚ ኣማሊኡ ክሰድድ ከሎ እቲ ፕሮፌሽናላዊ ወይ ከዓ እቲ በዓል ሞያ ወይ ከዓ እቲ ኣስራሓይ ዝጠልቦ ነገራት እዩ ማለት እዩ። ሕጂ ኣብዚ ክንብል ከለና ምናልባት ኣብ መጀመርያ እንድሕር ናይ መጀመርያ ስራሕና እንድሕር ኮይኑ ንኣብነት ኣብ ህይወትናስ ናይ መጀመርያ ስራሕና እንድሕር ኮይኑ ስራሕ ከመይ ከም ዝድለ እውን ቁሩብ ክሽግረና ይኽእል ይኸውን። እሞ ከዓ ኣብ ቀዳማይ ዓለም ኣብዚ መፂና ክንደሊ ከለና ከዓ ካልእ ናቱ ነብሱ ዝኸኣለ ብድሆ እዩ ማለት እዩ። ስለዚ ኣብዚ ዓዲ ሓደ ሰብ ንስራሕ ክዳለው እንድሕር ኮይኑ ንስራሕ ክደሊ ኮይኑ እዘን ኣብዚ ዘለዋ ሓሙሽተ ነገራት ከም ኣብነት ተጠቒሰን ኣለዋ። እዚኣተን ሒዙ ወይ ከዓ እዚአን ከቕርብ ይግደድ ማለት እዩ ናይቲ ዓዲ ኣካይዳ። እዚ ከዓ እዚ እንድሕር ገይሩ ድማ እቲ ናቱ ዕድል ድማ እቲ ናቱ ዕድላት እንዳዓበየ ይመፅእ። ኣክንዲ ካብ ሰብ ጥራሕ ትፅበ ወይ ድማ ብኣካል ኬድካ ክንዲ ትሓትት እዚ ነገራት እዚ ዶኩሜንት እዚ ብሓንሳብ ኣማሊእኻ ክትሰዶ ከለኻ ብዝመረፀ ይኸውን ማለት እዩ። ፌቡ ንዓኺ ክህበኪ ዕድል እዘን ኣብዚ ዘለዋ እተን ሓሙሽተ ወይ ከዓ እዚአን እተን ኣብነት እየን። ካልእ ካብ ናትኪ ተመክሮ ርኢኺ ድማ ሓደ ሰብ ስራሕ ክደሊ ከሎስ እንታይ እንታይ ከማልእ ኣለዎ፣ ብኸመይ ይደሊ ንዝብል እዚአን ክትገልፅልና እሞ ዳሕራይ ሽዑ እዚ ምስ ገበርና ድማ ናብቲ ናይ ኢንተርቪው ወይ ከዓ ናይ ዝርርብ ክንኣቱ ኢና ማለት እዩ። ኦኬ፣ ሕራይ። እቲ ኣክስተይ ተልግሳ ናቱ እቲያ ፓወርፖይንት። ኦኬ፣ ከምዚ ናትናኤል ዝበሎ ይፈላለዩ። መጀመርታ ዲኻ ትሰርሕ ዘለኻ ወይስ ኣለካ ድዩ ተመክሮ ኣብዚ ዓዲ ስራሕ? ግን ብዘየገድስ እቲ ወረቓቕቲ እዚ ዝበሎ እዚ ዶኩመንት የድልየካ እዩ። ምናልባት ገለገሊኹም ድሮ ትፈልጥዎ ትኾኑ ኦልሬዲ። ኣበር ነዚ ዝምልከት እዚ ክብሎ ዝፀንሐ ናትናኤል ዶሴ ይበሃል እዩ፣ ወይ ከዓ ሓደ ከምዚ ኣቐሚጥካዮ ክትፀንሕ ዘለካ ነገራት ኣሎ፣ ወይ ቀሪብካዮ ክትፀንሕ ዘለካ ነገራት ኣሎ። ሽዑ ኣብዚ በቨርቡንግስዶሴ ይብልዎ፣ ከምዚ ፋይል፣ ድሓር እቲ ወረቓቕቲ ኣብኡ ትሕዞ፣ ድሓር እንተ ደኣ ሓደሽቲ ወረቓቕቲ ተወሲኹ ከዓኒ ኣብኡ ትውስኾ ማለት እዩ። ሕጂ ክነግረኩም እየ ከመይ ከም ዝኾነ። እዚኣ ማፕ ሕጂ ትሪእዋ ዘለኹም እቲ ወረቓቕቲ ዝሓዘት ማለት እዩ። ሕጂ እንታይ እንታይ ወረቓቕቲ እያ ትሕዝ? ቀዳማይ ኣብዚ ዓዲ ዘድልየና እታ መጀመርታ ምናልባት ኣብዚ ዓዲ ዝብልኹም እሳ ትኸውን ሌበንስላፍ፣ ታሪክ ናይ ከይዲ ወይ ታሪክ ናይ ህይወትካ ክትሰርሕ ኣለካ። ሕጂ ከምቲ ናቱ ዝበሎ ንመጀመርታ እንድሕር ኮይኑ መጀመርታ ክትገብሮ ኣለካ። ኣብዚ ዓዲ እንድሕር ፀኒሕካ ኮይንካ ወይ ኣብዚ ዓዲ ዓቢኻ እንተኮይንካ ካብ ትምህርቲ ጀሚርካ እዮም ኣብ ትምህርቲ ይሕግዙኻ ከመይ ጌርካ ሌበንስላፍ ትፅሕፍ። ምእንቲ ከምዚ ናይ ሽኑፐር ወይ ናይ ምልምማድ ናይ ምርኣይ ዕድላ ኣብኡ ምእንቲ ክተመልክት ወረቐት ከምኡ ገይሮምልካ ፀንሑ። ድሓር ሌረ ምስ ገበርካ ምስ ተምሃርካ ከዓኒ ድሕሪኡ ስራሕ ስለ ትደሊ ክትደሊ ትጅምር። እዚ ኩሉ ግዜ የድልየካ እዩ። ወፃእተኛ ኮይንካ እዚ ዘይነበረካ እንድሕር መፂኻ ከዓኒ ሓድሽ ኣብዚ ትገብሮ ማለት እዩ። ሕጂ ብዘይካ እዚ ኣብ ላዕሊ ሽምካ ዝተወለድካሉ ዕለት ናትካ መንነት ዓይነት ማለት ሓበሬታ ብዛዕባኻ ኣገዳሲ ዝኾነ እንታይ ትምህርቲ ኣለካ፣ ንኣብነት መባእታ ቤት ትምህርቲ ገለ ገለ ኢልካ ክትፅሕፎ ትኽእል ኢኻ፣ ወይ ከዓኒ እንታይ ኣውስቢልዱንግ ማለት እንታይ ሞያ ተማሂርካ እንድሕር ተማሂርካ ኮይንካ። እንድሕር ዘይተማሃርካ ግን ብዘየገድስ ኣብኡ ትምህርቲ ስጋብ ሻብዓይ ድየ ስጋብ 12 ተማሂረ ወይ ኮሌጅ ኣብዚ ነይረ፣ እቲ ዝገበርካዮ ትምህርቲ ትፅሕፎ ማለት እዩ። ካልእ ከዓኒ ክትውስኸሉ ትኽእል፣ ኣብነት ከምዚ ተመክሮ ናይ ምናልባት ኮርስታት ጌርካ ትኸውን ናይ 6 ወርሒ ወይ ኣብ ገለ ዋላ ኮርስ ተዘይኮነ ኣብ ገለ ቦታ ኣንሌረ በሃል ኣብዚ ዓዲ ከምዚ እንዳተምሃርካስ ነቲ ስራሕ እንዳሰራሕካስ ነቲ ስራሕ ተማሂርካዮ ትኸውን። ከምኡ ጌርካ ከማን ክትእትዎ ትኽእል ኢኻ። ድሓር ቀንዲ ዘገድሶም ከዓኒ ስራሕ ናይ ተመክሮ ናይ ስራሕ ኣለካ ድየ የብልካን። ሕጂ እዚ ሓደ ሙስተር እዩ፣ እንታይ እዩ ዝበሃል፣ ኣብነት እዩ እምበር ከም ድሌትካ ክትገብሮ ትኽእል ኢኻ። ስእሊ ኣገዳሲ እዩ። እንደን ትፅሕፍ ካብዚ ዓመተ ምህረት ስጋብ ኣብዚ ዓመተ ምህረት ኣብዚ ሰሪሐ፣ ካብዚ ዓመተ ድሓር ኣብዚ ቀፂለ ከምኡ ኢልካ ትገብሮ። ድሓር ድሌትካ ኣብ መወዳእታ ሕጂ ኣብዚ ተፃሒፉ ኣሎ ኬንትኒስ ናትካ ኢንትረስት፣ እንታይ ኢንትረስት ኣለካ፣ ሆቢ ክትፅሕፍ ትኽእል፣ ኩዕሶ ትፃወት ተኮይንካ ወይ ናይ ኮምፒውተር ዝኾነ ሆቢ ተለካ ወይ ዝኾነ ክትፅሕፍ ትኽእል፣ ወይ ኣብዚ ተፃሒፉ ሕጂ ሌዘን ኦደር ብዙሕ ተንብብ ተኮይንካ ናይ መፅሓፍ ፍቅሪ እንድሕር ኣለካ ወይ ስፖርት ወይ ገለ፣ ወይ ከዓ ዝኾነ ነገር ክፈልጥዎ ኣለዎም እዚ ትብል ነገር እንድሕር ኣሎ ኣብኡ ትፅሕፎ ማለት እዩ። So እዚ ሌበንስላፍ ይበሃል። ኩሉ ሰብ ኣብዚ ዓዲ ዘለዎ ሌበንስላፍ እዩ። ዝኾነ ሕቶ ተለኩም ክትሓቱኒ ትኽእሉ ኢኹም። So I think መብዛሕትኹም ህልወኩም እዩ። ኣብ ድሕሪኡ እንታይ ኣሎ? ካልእ ኣገዳሲ ዝኾነ ከዓኒ ምስክር ወረቐት ናይ ስራሕ ማለት እዩ። ካብዚ ናብዚ ዓመተ ምህረት ኣብዚ ሰሪሐ ክትብል ከለኻ ኩሉ ግዜ ስራሕ ክትገድፎ ከለኻ ሲ ናይ ስራሕ ምስክር ወረቐት ይወሃበካ እዩ። ካብዚ ዓመተ ምህረት ስጋብዚ ምሳና ሰሪሑ፣ ምሳና ሰሪሓ፣ እንታይ ዓይነት ሰራሕተኛ ከም ዝኾነ እቲ ሰብ ተገሊፁ ኣሎ። ነፍሲ ወከፍ ትካል በብዓይነቱ ዓይነት ኣፀሓሕፋ እዮም ዝገብሩ፣ ግን እቲ ኣገዳሲ ዝኾነ ፅቡቕ ምስክር ወረቐት ክህልወካ ብጣዕሚ ብጣዕሚ ኣገዳሲ እዩ። Und dann ናይ ትምህርቲ ከዓኒ ዝኾነ ናይ ባጀላ ናይ ትምህርቲ ናይ ምናዳ ምናዳ ናይ ሞያ ወይ ናይ ዝኾነ ኮርስ እንድሕር ጌርካ ክትሰዶ ኣለካ ምስኡ። ኣብዚ ሕጂ ኣገዳሲ እንታይ እዩ? ዋላ ሰሙን እየ ሰሪሐ ገለ ኢልናሲ ክነብሎ የብልናን፣ ሽለል ክንብሎ የብልናን። እንተ ደኣ ሰሙን ኣብ ገለ ኣስሪሖምኹም፣ Zeugnis ሃቡኒ ኣብዚኣ ሰሙን ከም ዝሰራሕኩ፣ ከመይ ከም ዝሰራሕኩ ክንብሎም ክንክእል ኣለና። ካብ ዝኾነ ስራሕ ገዲፍናዮ ክንወፅእ ከለና Arbeitszeugnis ክንሓትት ኣለና። እዚ ብጣዕሚ ኣገዳሲ እዩ። እዚ ክንርስዖ የብልናን። ዋላ ከምዚ ሕጂ መጀመርታ ኣትዮም ኣብ Heim ገለ ይሰርሑ እንድሕር ነይሮም ኮይኖም ኣብኡ ዋላ ንእሽተይ ክፅሕፉሎም ይኽእሉ እዮም። ኣብዚ ዓድስ ተመክሮ ናይ ስራሕ ከም ዘለዎም ንኽፍለጥ። እዚ ብጣዕሚ ኣገዳሲ እዩ። ምስቲ Lebenslauf ዝበልኩኹም ናይ ስራሕ ምስክር ወረቐት ወይ ናይ ኮምፒውተር ኮርስ እንድሕር ጌርካ ነርካ ኮይንካ ወይ egal was፣ ወረቐትካ ንስራሕ ናይ ዕድል ናይ ስራሕካ ዘዕብየልካ ነገር ሲ ኩሉ ክተእትዎ ክትክእል ኣለካ። ሕማቕ ነገር ክተእትዎ የብልካን፣ of course። ተዘየሎ፣ ያ፣ ስራሕ ንክቆፅሩኻ ከቢድ ክኸውን እዩ። ዋላ freiwillig ብድሌትካ ማለት freiwillig እንድሕር ኮይኑ ዋላ ተሰሪሕካ ንኣብነት ሲ ክልተ ወርሒ ድዩ ወርሒ ድዩ freiwillig እንድሕር ሰሪሕካስ እታ freiwillig ዝሰራሕካያ እውን ዋጋ ኣለዋ። እንተ ደኣ ፅሒፎምልካ፣ ብድሌቱ ብነፃ ኣብ ከምዝን ከምዝን ከምዚ ሰሪሑ ኢሎም፣ ምክንያቱ እታ ወርሕስ መን ምዃንካ ትገልፀላን freiwillig እውን ከም ዝሰራሕካን መረጋገፂት ስለ ዝኾነት ኣገዳሲ መስለኒ። Ja, das ist so. ከምኡ እዩ። ያ። ምናዳ ከዓ ከምዚ ካብቲ ስራሕ እዩ። ሕጂ ንኣብነት ምናልባት ከይጠራጠሩ፣ ያ ኣብዚ ዓዲ፣ እዚ ዓዲ ፈልጦ ድዩ ኣይፈልጦን እንድሕር ከምኡ ትብሉ ኮይንኩም ከዓኒ፣ ዋላ ሕጂ ዝኾነ ኮርስታት ንኣብነት ናይ NCBI ገለ እንድሕር ተሳቲፍኩም እሞ ናይ ኢንተግሬሽን ኮርስ ተሳቲፈ ትብሉ ኮይንኩም ምስኡ ከማን ክተእትውዎ ትኽእሉ ኢኹም። Warum nicht, oder? ድሕሪ ይፈልጡ፣ ኦኬ፣ ናይ ቋንቋ፣ ናይ ዶይች ቋንቋ ከም ዝተምሃርኩም ወይ ገለ። እንታን ካልእ ኣብ መወዳእታ ዘድሊ እንታይ እዩ? ደብዳቤ ይፀሓፍ። ሕጂ ኣብቲ ደብዳቤ ናይ ግድን እንታይ እዩ? ንምንታይ ናብኡ ንፅሕፍ ኣለና? ስራሕ ከም ደሊ ፍሉጥ እዩ፣ ግን ንምንታይ ንዕኦም ንፅሕፈሎም ነቲ ትካል ንፅሕፈሉ ኣለና? ንኣብነት፣ ንምንታይ ኢንተረስት ኣለና ኣብኡ? ቅድሚ ሕጂ ነተመከሮ ከም ዓይነት ስራሕ ሰሪሕና እሞኒ፣ ስራሕ ሕጂ ደሊ ዘለኹ ናትኩም ትካል ከዓኒ፣ ተረኣኾስ ንዓይ ምሳይ ዝኸይድ ኮይኑ ስምዓኒ ገለ ኢልካ ኣሕፅር ኣቢልካ ከየንዋሕካ ግን፣ ደብዳቤ ክትፅሕፍ ኣለካ፣ መሰነይታ ደብዳቤ፣ ማለት እዩ። So እዚ ሕጂ፣ ሓደ ሓደ ግዜ ኣብ Schreibdienst ኣብዚኦም ኣገልግሎት ኣሎ ናይ መፅሓፍ፣ ኣብኡ ክፅሕፉልካ ክኽእሉ እዮም። ዋላ Lebenslauf ከማን ይሕግዙኻ እዮም። እቲ ኣገዳሲ ዝኾነ እቲ Lebenslauf፣ እቲ Zeugnis einfach ብዘይ ጌጋ ክኸውን ኣለዎ እቲ Lebenslauf። ምክንያቱ ኣብ Lebenslauf እንተ ደኣ ጌጋ ጌርና ወይ ፅፉፍ ዘይኮነ ኮይኑ ናትና፣ እሱ ናትና ናትና እንታይ እዩ ዝበሃል መልክዕ እዩ፣ ኖ? እንታይ ዓይነት ሰባት ኢና። እንተ ደኣ ኣብኡ ንጋገ ኮይንና፣ እሞ ኣብ ስራሕ ከማን ክንጋገ ኢና ዓይነት ማለት እዩ። ዋላ እቲ ዝፀሓፍ ከማንሲ፣ ልክዕ ክኸውን ኣለዎ። ኦኬ? ሕቶ ተለኩም ድሓር ክትሓቱ ትኽእሉ ኢኹም። እዚአን ነገራት እየን እቲአን ዶስየ ዝበሃላ ክንሕዘን ዘለና ኩሉ ግዜ። ሽዑ ኣብ ሓደ ስራሕ ምስ ወዳእና እንተ ደኣ ተዋሂቡና ምስኡ ንውስኾ፣ እንተ ደኣ ተዋሂቡና ምስኡ ንውስኾ። እቲ Lebenslauf እንዳነውሐ፣ እንዳነውሐ ከይድ ማለት እዩ። እንዳተወሰኹ፣ እንዳተወሰኹ፣ እንዳተወሰኹ ማለት እዩ። ኦኬ። ምናልባት ኣሕፅር ኣቢለ፣ ኦኬ፣ ናቱ ስኻ ዶ ክትቅፅል? ድሓር፣ እንታይ ከም ዝፅበ ካባና እቲ ትካል ገለ? ኦኬ፣ ሕራይ። ጽቡቅ። Also, machst du weiter oder soll ich weitermachen? ንስኻ ጌርካ ድሓር ኣነ ክምለስ ይኽእል እየ። ኦኬ፣ ንዓና ሕጂ ናብ ናይ Vorstellungsgespräch ዝኣቱ ቅድሚ ክኾኑ ዘለዎ ነገር ድዩ? Genau, also Vorstellungsgespräch kannst du schon machen. ድሓር ኣነ ከም ዝኽታይ ኣለኒ፣ die Arbeitswelt in der Schweiz, was erwartet wird, so. ኦኬ፣ ጽቡቅ፣ ሕራይ። ኦኬ፣ እቲ ኣለ ከልግሶ እዚ? ኣግበስለይ እያ። ኦኬ፣ ከምቲ ፌቨን ክትብሎ ዝፀንሐት እቲ ክሳይ ይፈላለ እዩ ማለት ንኩልና ክህልውና ዘለዎ ስታንዳርድ ወይ ከዓ መሰረታዊ ኢና ክንዛረብ ኢና። ሕጂ መሰረታዊ ነገር እዩ ኣብዚ ዓዲ፣ ብሕልፊ ከዓ ነቶም ኣብዚ መጀመርያኹም ሓደሽቲ ዝኾንኩም ሰባት ግን ብጣዕሚ ኣገዳሲ እዩ። ዝገበርናዮ ኩሉ ንዓና ትገልፅ ዘበለት ነገር ኣብኡ ክንእትዎ ዝበለፀ እዩ። ምክንያቱ ሓደ ሰብ ኣብዚ ነዊሕ ዝፀንሓሉ ኣብ ነዊሕ ቦታ ኣብ ብዙሕ ቦታ ስለ ዝሰርሕ ብዛዕባኡ ብዙሕ ነገር ክፀሓፍ ይኽእል እዩ። ዋላ እቲ ሌቨንስላውፍ ከማን ትሪኦ ኢኻ። እቲ ሌቨንስላውፍ ሲ በቲ ከምቲ ፌቨን ዝረኣየቶ መጀመርያ ናትካ ውልቃዊ ሽምካ፣ ዕድሜኻ ወይ ከዓ ኣድራሻኻ እዩ ዝገልፅ። እቲ ብድሕሪ ዘሎ ግን ኩሉ ናትካ ድሕረ ባይታ እዩ ዝገልፅ፣ ካብ ትምህርትኻ ካብ ስራሕኻ ማለት እዩ። ስለዚ ብዝገበርናዮ ኩሉ ነገር ዝተኻእለ መጠን ክኣቱ ክኽእል ኣለዎ፣ ብሕልፊ ነቶም ሓደሽቲ ማለት እዩ። ስለዚ ሕጂ ኣብዚ ከም ዝበልናዮ ሓደ ሰብ ድሕሪ ሕጂ እዚ ነገራት ቀሪቡ እሞ ኣብ ኢንተርነት ኣትዩ ድዩ ወይ ከዓ ኣብ ጋዜጣ ድዩ ኣብ ዝተፈላለየ ናይ ስራሕ ስምዕታ ናይ ስራሕ ዝወፀ ስራሕ ኣለና፣ ክፍቲ ስራሕ ኣለና ንዝብል ድሕር ረኺቡ ርእዩ፣ እዚ ሰብዚ እዚአን ኩለን ብሓንሳብ እዩ ክልእኸን ዘለዎ ማለት ናብዚ ፌቨን ዝበለቶ ሕጂ ምናልባት ተወሳኺ እውን ካልእ ነገራት ክህሉ ይኽእል፣ ግን እዚአን እተን መሰረታዊ ክተርፋ ዘይግበአን እያ ከይኣትልና። ስለዚ እዚአን ምስ ገበርና፣ እዚአን ምስ ሰደድናየን እቲ ኣስራሓይና እንታይ እዩ ክብል ዝኽእል ማለት ሕጂ እቲ ኣስራሓይ እዚ ምስ መፆ ኦኬ፣ ናትናኤል እዝን እዝን የድሊ ኣሎ ወይ መሽሙን የድሊ እዩ። ሽዑ ከንብቦ ክጅምር ከሎ ነዚ ናትካ ኩሉ ነገራት ምስ ተዓዘበ ምስ ረኣዮ ሕጂ ምርጫ ክገብር ማለት ካብቶም ዝሰደዱ ሰባት ንዝተወሰኑ ሰባት ናብ ኢንተርቪው ወይ ከዓ ናብ ገሽፕሬክ ክዕድሞ እዩ ማለት እዩ። ስለዚ ኣብዚ እንድሕር ተዓዲምና እዚ እንታይ ማለት ሕጂ ሓንቲ ደረጃ ንቕድሚት ኬድና ኣለና ማለት እዩ። ምክንያቱ እቲ ኣስራሓይ ኣነሲ እዚ ስራሕ ኣለኒ ኢሉ የውፅእ፣ ንስኻ ከዓ ኣነ ስራሕ ዘለኹ ኢልካ ትሓትት ኣለኻ ማለት እዩ። ስለዚ ክልቴኻ ተራኺብካ ኣለኻ ማለት እዩ። ስለዚ ክልቴኻ ተሰማሚዕካ ኣለኻ ማለት እዩ። በዛ ሰዓት እዚኣ፣ ኣብዛ ሰዓት እዚኣ ሕጂ እንታይ እዩ እዚ ሰብዚ እቲ ሓላፊ ንዓኻ ወይ ብኢሜይል ድሕሪ ኢሜይል ፅሒፍካ ወይ ቴሌፎንካ ብዝበለፀ ብዙሕ ግዜ ኢሜይል እዮም ዝፅሕፉልካ ወይ ከዓ ደብዳቤ ክኾን ይኽእል እዩ፣ ብደብዳቤ ክኾን ይኽእል እዩ፣ ብወረቐት ወይ እውን ቴሌፎን ክኾን ይኽእል እዩ። ስለዚ ምስ ዓደም ምስ ፀውዑና ሽዑ ንዓኻ ናብ ኢንተርቪው ሕጂ እንታይ እዩ እቲ ብወረቐት ወይ ከዓ በቲ ኤሌክትሮኒክስ ምስ ተላለዩኻ ምስ ረኣዩኻ ብኣካል ክፈልጡኻን ብዝያዳ ከዓ ብዛዕባ ናትካ ክፈልጡ ስለ ዝደለዩ እዮም ዝፅውዑኻ ማለት እዩ። ኣብዚ ማለት ሕጂ ካብቶም ብዙሓት ሰባት ነዚ ስራሕ እዚ ዝሓተቱ ንስኻ ካብኦም ተመሪፅካ ኣለኻ ማለት እዩ። ስለዚ ኣብዚ ማለት ግን ተወዲኡ ማለት ኣይኮነን፣ ስራሕ ሂቦምካ ማለት ወይ ከዓ ተወዲኡ ማለት ኣይኮነን። ግን እዚ ኣብቲ ንስኻ ኣብቶም ምርጫ ኣቲኻ ኣለኻ። ስለዚ እንድሕር ኣብቲ ፎርሽተሊንግስገሽፕሬክ ወይ ከዓ ኣብቲ ናይ ኢንተርቪው ዝበሃል በፂሕና፣ ንሕና ነቲ ዝሰደድናዮ ዶኩሜንት ወይ ከዓ ነቲ ዝሰደድናዮ ወረቃቅቲ ኩሉ ሓደ ሓቂ ክኸውን ኣለዎ። ካልኣይ ከዓ እቲ ናህና ባክግራውንድ ወይ ከዓ እቲ ናህና ድሕረ ባይታ እቲ ዝገበርናዮ ኩሉ ነገር ብዝተኻእለ መጠን ክነፅንዖን ክንፈልጦን ኣለና። ምክንያቱ ኣብቲ ወረቐትና ዘሎ ሲ ብዛዕባኻ እዩ ዝገልፅ ዘሎ። ስለዚ እሶም ሓደ ቅዳሕ ሒዞም እዮም ኣብቲ ከዝኸዱ። ንስኻ እውን ናትካ ዝሰደድካሎም ወረቃቅቲ እቲ ዝሰደድካዮ ኩሉ ነገር ምስቲ እሶም ክሓቱኻ ዝኽእሉ ነገራት ምእንቲ ክሰማማዕ ብዝተኻእለ መጠን ሕጂ ኣብቲ ቦታ ኣብ ትኸደሉ እዋን መጀመርያ ቁሩብ መጀመርያ ናይ ምልላይ ክሳይ ኣሎ፣ ኣስራሓይ ፀዊዒካ ኣሎ ማለት እዩ። ንስኻ እውን ናይ ሕቶ ክትሓትት ትኽእል ኢኻ። ሕቶታት ኣለካ ፍሉጥ እዩ ብዛዕባ ስራሕ፣ ንሶም እውን ብዙሕ ክሓቱኻ እዮም። ድሕሪ እዚ እስኻ ነቲ ዝርርብ ክትቅረብ ኣለካ ማለት እዩ። ሕጂ ኣብቲ ምቅርራብ እንታይ ሕጂ ኣብቲ ፎርበራይቱንግ ኢና ዘለና ወይ ከዓ ነቲ ኢንተርቪው ክትዳሎ ተኾንካ መብዛሕትና ሕጂ እቶም ኣብዚ ዘለና ዋላ ኣብዚ ዓዲ ክንኣቱ ከለና ኢድና ክንህብ ከለና ሲ ናይ ኢንተርቪው ተመክሮ ኣለና። እዚ ከዓ ናይ ስራሕ ደኣሉ እምበር እቲ ናይ ኢንተርቪው ክሳይ ዳርጋ ሓደ እዩ ክንብል ንኽእል ኢና። ሕጂ ሲ መብዛሕትና እቲ ኢንተርቪው ከመይ ይመስል ስለ ንፈልጦ ኣብዚ ግን ብዛዕባ ናትካ ናይ ስራሕ ብዛዕባ ናትካ ናይ ድሕረ ባይታ ናይ ትምህርቲ እዮም ክሓቱኻ ዝመፁ ዘለዉ። ስለዚ እቲ ኩሉ ንሰዶ ወረቃቅቲ ክነፅንዖ ኣለና እየ ዝብል። ምክንያቱ እዚኣ ሓንቲ ቀዳመይቲ ኣገዳሲት ነገር እያ። ኦኬ፣ ኔክስት ሽሻይ ኣብ ድሕሪያ ዘላ። ሕጂ ኣብዚአን 10 ቲፕስ ወይ ከዓ 10 ማዕዳ ኢልና ዝቐረብናየን ኣለዋ። እዚኣተን እንታይ እየን? ሕጂ ሓደ ካብቲ ነቲ ዝርርብ ክንዳሎ ወይ ከዓ ነቲ ኢንተርቪው ክንዳሎ እንድሕር ኮይና ወረቃቅትና ኩሉ ክዳሎ ኣለዎ። ናቲ ሓወይ ሶሪ፣ ቅድሚ ናብኣ ምስጋርካ ግን ኣብተን ላዕለዎት ገለ እተን ነጥብታት ተጠቂስናየን ፅቡቅ እዩ። ብዶች ስለ ዝኾነ ተፃሒፉ ዘሎ ሲ ንኣብነት እቲ ሰላምታ እቲ ናይ እቲ ፍሽኽታ ወይ ገለ እቲ ናይ ገፅ ኮንታክት እውን እቲ ሓፂር ሰላምታ፣ ማለት ብዶች ስለ ዘሎ ነቲ ዶች ዘሎ ክርድኦ ክእል እዩ። ነቶም ብፍላይ ብካልእ ቋንቋ ዝርድኡ ግን እተን ኣብኣ ተጠቒሰን ዘለዋስ ብትግርኛ ሕልፍ ሕልፍ ኢልካ ተትገልፀሎም ፅቡቅ እዩ። ኦኬ፣ ፅቡቅ ኣብስራ፣ thank you። ከም ዝበልናዮ ኣብቲ ምድላው ማለት ኣብታ ቁፅሪ 1 ማለት እታ ምድላው፣ እዚ ሕጂ እቲ ናትና ዶሴ ወይ ከዓ እቲ ፋይል ምስ ሰደድናሎም ኣብኡ ናብቲ ክዕድሉና ከለዉ ሓደ እቲ ሰላም ናይ እግዚኣብሄር ንብሎ፣ ኣብኡ እውን እቲ ሰላምታ ኣሎ ማለት እዩ። ኩሉ ሻዕ እታ መጀመርያ በታ ሰላምታ እያ ትጅምር እታ ክስታይ ምስቶም ሰባት። እዚ ሕጂ ወይ ከዓ ንእሽተይ ዝርርብ ክባ ከሎ ሕጂ ነቲ ክሳይ ፅቡቅ ረኺብካዮ ዶ ክብሉካ ክእሉ፣ ነቲ ንኣብነት ወይ ከዓ ብዛዕባ እቲ ትካል ንእሽተይ ነገር ኣፍልጦ ክህልወካ ፅቡቅ እዩ። እዚ ግን እቲ ስሞል ቶክ ዝበሃል ወይ ከዓ ዘሎ ድሕሪ ሰላምታ ሲ ንእሽተይ ቅድሚ ኣብቲ ኢንተርቪው እትው ኢልካ ምእታውካ ሲ ንኣብነት ንእሽተይ እስኻ ዋላ ንክፈኩሰካ ዋላ ንሶም ንክፈኩሶም ከምዚ ንእሽተይ ወይ ከምዚ ናይ ሰላምታ ምልውዋጥ ክህሉ ይኽእል እዩ። ሻሂ ቡን ዶ ክብሉኻ ይኽእሉ ይኾኑ። ኣብዚ ከምዚ ብዝተኻእለ መጠን እስኻ እውን ኢንተርቪው ንኸግብሩኻ ስለ ትኸይድ ዘለኻ ኣብዚ ዓቢ ነገር ተደይ ኣዘዝካ ፅቡቅ እዩ። ምናልባት ኣብታት ብዙሕ ግዜ ማይ ዶ ሻሂ ዶ ቡን ክብሉኻ ከለዉ ንኣብነት ተኻእለ ማይ ክትብል ይምረፅ። ካልእ እውን ክትእዝዝ ትኽእል ኢኻ፣ ዋላ ቡን እውን ቀሪቦም ክኾኑ ይኽእሉ እዮም። ብዝኾነ ግን ንዓኻ እቲ ዝቐለለ ወይ ከዓ ክትዛረብ ከለኻ እውን ምናልባት ጎረሮኻ ክነቕፀካ ክእል። ነዚ ነገራት ማይ እንተበልና ይሓይሽ። ምናልባት ሓደ ግዜ ማይ ጋዝ ሰቲኻ እውን ሓደ ግዜ ዋላ እቲ ምስቲ ፍርሒ ዋላ ምስቲ ክስታይ እዋን ቁሩብ ከብድና ሓደ ግዜ ድምፅታት ይገብር እዩ ወይ ጠሚና ክንኮን ንኽእል። ስለዚ ብዝኾነ ማይ ክንብል ይምረፅ። ምክንያቱ ቡን እንተኢልካ ከዓ ማንካ ክትብል ኢኻ፣ ሽዑ ሽኮር ክትብል ኢኻ። እንድሕር ቡን ኣዚዝካ ከዓ ማንካ ኣለኩም ዶ ክትብሎም ኢኻ፣ ሽኮር ኣለኩም ዶ ክትብሎም ኢኻ። ያ፣ ስለዚ ናብ ካልእ ኣሎ። ለስ ማይ ብዙሕ ግዜ ኣብዚ ዓዲ ከም ንሪኦ ኣብ ጣውላ ማይ ቀሪቦም እናፀንሑ እዮም ዋላ ባዕሎም። ስለዚ እቲ ካልእ ነገራት ግን ምናልባት ካብ ክሳይ ክመፅእ ይኽእል ይኾን እዩ። ግን ብዝኾነ እዚ ናትካ ምርጫ እዩ። ኩሉ ሰብ ነፍሲ ወከፍ ደልዮ ክመርፅ ይኽእል እዩ። ግን ንሕና ከምቲ ማዕለማት እዩ። ዳሕራይ እቲ ብዓብዩ ናብቲ መኸይድካ ዘሎ እንታይ እዩ? ምልላይ እዩ። ንስኻ ነቲ ትካል ክትላለዮ፣ ንሶም ከዓ ንዓኻ ከዓ ከም ሰራሕተኛ ክላለዩካ እዮም ዝብሉካ ዘለዉ ማለት እዩ። ሕጂ እታ ምልላይ ዝበሃል እታ ከነንስ ዘላ እያ ምልላይ እያ። ከምኡ ከዓ እቲ ፍራገንሩንደ ዝበሃል ዘሎ እዚ ከዓ ናይ ሕቶን መልስን ግዜ እዩ። እዚ ከዓ እሶም ክሓቱኻ እዮም፣ ምክንያቱ ንክሓቱኻ እዮም ዘለዉ። እዚ ማለት ከዓ ክትምልስ ጥራይ ኮንካ ትኸይድ ዘለካ ንስኻ፣ ንስኻ እውን ክትሓትት ክትክእል ኣለካ። ምክንያቱ እቲ ዕድል ንክልቴኻ እዩ ዝኽፈት ዘሎ። ብድሕሪኡ እቲ ኣስራሓይ ንዓኻ ክላለየካ እዩ ማለት እዩ። ኣነ መሽሙ ከም ዝበሃል ምናልባት ሓደ ሓደ ግዜ ክልተ ወይ ሰለስተ ሰባት ክኾኑ ይኽእሉ እዮም ኣብቲ ኢንተርቪው ዘግብሩና ሰባት። ነብሱ ክላለየካ ክእል፣ ኣነ እዚ ስርሐይ፣ እዚ ሞያይ፣ እዚ ከምዚ ክገብር እየ ክብለካ ክእል፣ ወይ ከዓ መሳርሕቲ እውን ክህልዎ ይኽእል እዩ። እዚ ከዓ ነብሶም የላልዩካ፣ እሶም ምስ መን ኢኻ ትሰርሕ፣ ወይ ከዓ መን እዩ እቲ ሰብ ትፈልጥ። ሽዑ ኣብቲ መወዳእታ ድማ እቲ ናይ ሕቶን መልስን ግዜ እውን ክህሉ ይኽእል እዩ። ምናልባት ንስኻ መልሲ ትደልዮ ነገር ክህሉ ይኽእል ካብኦም፣ ወይ ከዓ እሶም ከዓ ዝኾነ ነገር ክሓቱኻ ይኽእሉ እሞ ትምፅኦ ትኽእል ነገራት ክህሉ ይኽእል። እዚ ኣብ መወዳእታ ድማ ሽዑ ተማሳጊንካ ትኸይድ ማለት እዩ። እሶም ስለ ዝሃቡኻ ዕድል ተመስግን፣ እሶም ከዓ ነቲ ግዜ ሂብካ ናብኦም ምምፃእካ ከመስግኑኻ እዮም። እዚ ከዓ እቲ ምስጋና ብክልቲኡ ወገን ይኸውን ማለት እዩ። እዚ ሕጂ ብሓፈሽኡ እታ ኢንተርቪው ከመይ ትመስል እያ ትዘላ ኣብተን ሓሙሽተ ነጥቢ። ስለዚ ሕጂ ናብታ ቁፅሪ 1 ክንከይድ ኢና ማለት ናብታ ፎርበራይቱንግ ትበሃል ዘላ። እዚኣ ከዓ እታ ምድላው ትበሃል እያ። ሕጂ ኣብታ ምድላው ከም ዝበልናዮ ናህና ዶኩሜንታት ብምሉኡ ተዳልዩ ሓደ ቅዳሕ ሒዝና ክንከይድ ፅቡቅ እዩ። ሓደ ቅዳሕ ናህና ሒዝና ክንከይድ ንኽእል እዩ። ዋላ ኣብቲ መንገዲ ክንከይድ ከለና ብዛዕባ እቲ ናህና ዝሕርናዮ ባይታ ዋላ ዕለት ብዕለት ዋላ ተይሓዝናዮ ግን እቲ ክሳይ ሒዝካዮ ክትከይድ ፅቡቅ እዩ። ካልኣይ ኣበይ እዩ እቲ ቦታ ብልክዕ ክትፈልጦ ክትክእል ኣለካ። ምክንያቱ ኣብዚ ከም ንፈልጦ ኣብቲ መጀመርያ ኣብታ ናይ ኢንተግራሽን ትብል እንታይ ነይራትና መጀመርያ ሰዓታት ኢና ነርና፣ ሰዓታት ምግባር። እዚ ከዓ ሓደ ካብቲ ናይቲ ናይ ባህላዊ ወይ ከዓ እቲ ኣብቲ ዓዲ ካባና ዝፅበይዎ ነገር እዩ። ኣብ ኢንተርቪው ይኹን ኣብ ስራሕን ኣብ ኩለ ኣብ ሰዓትና ክንርከብ እዮም ዝደልዩ። ስለዚ ኣብ ሰዓትካ ክትርከብ እንድሕር ኮንካ እቲ ቦታ ኣቐዲምካ ወይ ቅድሚ ሓደ መዓልቲ ድዩ ወይ ቅድሚ ዝኾነ እቲ መዓልትኻ እቲ ቦታ ብምንታይ ክትከይድ ትኽእል፣ እቲ ናይ ትራንስፖርት ዘሎ መጓዓዝያ፣ ሎሚ ዳርጋ ኩሉ ሰብ ሳላ ቴክኖሎጂ ስማርትፎን ክህልዎ ይኽእል እዩ። ብዝተፈላለየ መደብ ርኢኻዮ ሰዓት ክንደይ ክትበፅሕ ከም ዘለካ፣ ሰዓት ክንደይ ትብገስ ካብ ገዛኻ፣ እቲ ካብ ገዛኻ ናብኡ ክንደይ ይወስደልካ፣ እዚ እቲ ቀንዲ ተቐዳመይቲ ናይ ምድላው ግዜ እያ። ምክንያቱ ኣብቲ ቦታ እቲ እንድሕር ደንጊኻ በፂሕካ እዚኣ ብዓባያ እዚኣ ዓባይ ነጥቢ እያ ማለት እዩ። ስለዚ እቲ ትራንስፖርት እንድሕር ንኣብነት ብማኪና ንኸይድ ኮይና እቲ ኣብ መንገዲ ሽታው ክህሉ ይኽእል ወይ ከዓ ማካይን ብዝሒ ክህሉ ይኽእል፣ ትራፊክ ክህሉ ይኽእል። እዚ ኣብ ግምት ክኣቱ ኣለዎ። እቶም በቲ ናይ ህዝባዊ መጓዓዝያ ንኸይድ ድማ እተን ትራንስፖርት ናባት ቦታታት ኣብ ፍርቂ ሰዓት ክኸውን ይኽእል ዘለዎ ኣውቶቡስ ወይ ከዓ እተን ትራም ኮላ፣ እዚ ኣቐዲምና ክንሪኦ ፅቡቕ እዩ። ስለዚ ብዝተኻእለ መጠን ኣብቲ ቦታታት ኣቐዲምና ክንበፅሕ እንተኮይንና ኣቐዲምና ቅድመ ምድላዋት ክንገብር ኣለና ማለት እዩ። ካብቲ መጓዓዝያ እዩ ዝጅምር ማለት እዩ ምድላው። ኣብዚ ድማ እቲ መጀመርያ ሰብ ከላለየካ ከሎ ቅድሚ ውሽጣዊ ክሳይ ምላለየካ መጀመርያ እቲ ደጋዊ ነገራት፣ እቲ ደጋዊ ነገራት ድማ ብዝተኻእለ መጠን ክንከይድ ከለና እቶም ኣወዳት ጭሕምና ዲና ወይ ጨጉርና ተመላሺጥና ተላፂና ተኸድና ዝበለፀ እዩ። ምክንያቱ እዚኣ እታ ቀዳመይቲ ኣባኻ ክገብርዋ ዝኽእሉ ብዛዕባ ናትካ ንእሽተይ ስእሊ ክትብሎም ትኽእል በታ መጀመርያ ደጋዊ ነገር እዮም መዝኑኻ ዝኽእሉ። ከምኡ ከዓ ፅሬት፣ እዚ ከዓ ንኩሉ ሰብ ፍሉጥ እዩ። ምናልባት ግን እዚ ኣብዚ ፅሬት ኢልና ዘለና እንታይ ሕጂ ንኣብነት ንበሎ ናህና መግቢ፣ ኩሉ ሰብ ነፍሲ ወከፍ ሰብ ብናቱ መግቢ ሕቡን እዩ። ንዕኡ ፅቡቅ ክኾን ይኽእል እዩ። ምናልባት ግን ንካልእ ሰብ ግን እቲ መግቢ ምናልባት ቁሩብ ሽታ ክህልዎ ይኽእል። ንኣብነት ሕጂ ኣብቲ ንኸደሉ ሰዓታት ቅድም በሊዕና ሰቲና ተሓፂብና እንተወፂና ዝበለፀ ይምረፅ። ኣብ ክንዲ ምስቲ ክዳውንትና ንኸዶ ጌርና እንድሕር ንኣብነት ንበሎ ሽጉርቲ ድዩ ዋላ ጨና ናይቲ ናይ መግቢ ማለት እየ ድሕር ሒዝናዮ ከይድና ኣብ ሓደ ዕፁብ ቦታ ኣብ ንእሽተይ ክፍሊ ክንኣቱ ከለና ንእሽተይ ጨና ክገብር ስለ ዝኽእል ብዝተኻእለ መጠን ናብ ኢንተርቪው ንገብሮ ክዳውንቲ ኣብ መጨረሻ ምስ ወዳእና ተሓፂብና ኩሉ ተጌርናዮ ይምረፅ። ካልኣይ ኣብቲ ኣከዳድና፣ እዚ ድማ ሓደ ሰብ መጀመርያ ብኣከዳድንኡ፣ እዚ ሕጂ ጌጋ እዩ ሰብ ማስ በቲ ናቱ ኣከዳድና ክትመዝኖ፣ ግን እዚ ኣብ ኩሉ ሰብ ዘሎ መጀመርያ ዘላ ተቐዳመይቲ መጀመርያ ስእሊ ትህቦ ኣብቲ መጀመርያ ደጋዊ ስለ ዝኾነ ኣብዚ ድማ እቲ ኣከዳድና ብዝተኻእለ መጠን ኢንተርቪው ክንገብሮ ከለና እዚ ኣብዚ ንኣሕልፋ ሽሻይ እታ ኔክስት ዘላ ድሕሪያ ዘላ ፎሊ ንኣብነት ሕጂ ኣብዚ ስእልታት ኣለዉ። ንኣብነት እዚ ሕጂ ከም ትሪእዎ ዘለኹም እቲ ብላዕሊ ጌርና ዘለና ሕጂ ቆራፅ መራፅ ዘሎ ናይተን ደቂ ኣንስትዮ ናይቶም ኣወዳት እቲ ሓፂር ስረ ሰንደል ሸበጥ ጌርካ ምኻድ ወይ ከዓ ዝተቐደደ ስረ ፋሽን ክኸውን ይኽእል እዩ። ግን ናብቲ ኢንተርቪው ክንከድ ከለና ከምዚ ዓይነት ክዳውንቲ እንተደይገበርና ይምረፅ። ምክንያቱ መጀመርያ ክዳውንትና እዮም ዝርእዩ ቅድሚ እቲ ውሽጣና ማለት እዩ። ስለዚ እዚ ኤክስ ጌርና ዘለና እንታይ ሕጂ ምናልባት ክረምቲ ኣብ ሳመር ክኾን ይኽእል እዩ፣ ሙቐት ክህሉ ይኽእል እዩ፣ ግን ረቐቕ ዝበለ ሕብሪ ብዙሕ ዘይብሉ ወይ ከዓ ብዙሕ ስእልታት ዘይብሉ ዓይኒ ክሳብ ክገብር ዘይክእል እንተተኻኢሉ ይምረፅ። እዚ ንዓኻ በቲ ደጋዊ መልክዕካ ምእንቲ ከይግምግሙኻ ማለት እዩ። ኔክስት። ካልእ ኣብቲ ታሕቲ ከም ትሪእዎ ዘለኹም ሕጂ ኣብዚ ረኣይዎ ሕጂ መብዛሕትኡ ሰብሲ ናይ ግድን ኣይኮነን ነቲ ኢንተርቪው ኢሉ ሙሉእ ፓድላ ገይሩ ወይ ከዓ ሙሉእ ሱት ገይሩ ክኸይድ ዘለዎ ማስካ ከም ትስርሑ ማለት እዩ። ንኣብነት ሓደ ባንክ ዝሰርሕ ሰብ ምናልባት እቲ ናቱ ናይቲ ስራሕ ኣካዳድና ምናልባት እሱ ይሓቱ እንድሕር ኮይኖም ከምኡ ጌርካ ክትከይድ ከለካ ዝበለፀ ኸውን። ግን እቲ ሞያ እንታይ ዓይነት ሞያ እያ ንመርፅ፣ ምስቲ ሞያ ዝኸይድ ኣከዳድና ክንከይድ ዝሓሸ ኸውን። እዚ ግን ንኢንተርቪው ኢልና ናይ ግድን ኣይኮንናን ሓድሽ ክዳውንቲ ክንገዝእ ዘለና። እዚኣ ምናልባት ብጌጋ ክንርዳኣ የብልናን። ግን እንታይ እዩ ብዝተኻእለ መጠን ፅፍፍ ዝበለ ጂንስ ዋላ ኮይኑ ድዩ ዋላ ጃኬት ኮይኑ ድዩ፣ ኮይኑ ጃኬት ክትገብር ኢኻ። ግን ሓደ ሕብሪ ብዙሕ ሕብሪ ክሳብ ክገብር ዘይክእል እንተኮይኑ ሓደ ዓይነት ሕብሪ እንተኮይኑ ይምረፅ። ወይ ካምቻ ምስ ረቂቕ ስረ ድዩ ወይ ከዓ እተን ኣዋልድ ምስ ጎና ድዩ ወይ ከዓ ምስ ስረ ክኾን ይኽእል እዩ። ግን ብዝተኻእለ መጠን እቲ ቅድሚ ንዓኻ ምፍላጡ ሲ መጀመርያ በቲ ኣከዳድናኻን በቲ ንስኻ ጌርካዮ ዘለኻ ምእንቲ መዚኑ ካልእ ስእሊ ብዛዕባኻ ከይህልዎ ንሕና መጀመርያ ካብዚ ክንጥንቀቕ ኣለና። ስለዚ ካብቲ ኣብዚ ዘሎ ምሳና ክኸይድ ዝኽእል ኣከዳድና ክንገብር ንኽእል ኢና። እዚ ሕጂ እዚ ማለት ኣይኮነን እቲ ልክዕ ንበልና፣ ግን እቲ ፍልልይ ንኸነምፅእ ኢልና ኢና መፂና ዘለና። እቲ ፍልልይ ንክትርእይዎ እቲ ሓደ ምናልባት ኣብ ናትካ ናይ ትርፊ ግዜኻ ክትገብሮ ትኽእል ኣከዳድና ይመስል። ብዙሕ ግዜ ኣባሲ ፕሮፌሽናል ኣይመስልን። እዚ ኣከዳድና ግን ቁሩብ ኤሌጋንት ወይ ከዓ እቲ ኣከዳድና ቁሩብ ፅፍፍ ዝበለ ይኸውን እሞ እዚ ሕጂ እቲ ብዙሕ ግዜ ኣስራሓይ ከምዚ ዓይነት ኣከዳድና ተኸዲንካ ክትመፅእ ከለካ ደስ ይብሎ። ምናልባት እቲ ቦታ ትሰርሓሉ እውን እንታይ ዓይነት ስራሕ እውን ክፈላለ ስለ ዝኽእል ማለት እዩ። ኦኬ፣ ሕቶ እንተሎ ኣብ ዝኾነ ሰዓት ክትሓቱ ትኽእሉ ኢኹም። ካልእ ኣብቲ ቦታ ምስ ፀውዑና ምስ ዓደሙና ማለት እዩ ብዝተኻእለ መጠን እቲ ቋንቋ ቋንቋ ኣዴና ኣይኮነን፣ ምናልባት ቁሩብ ክኸብደና ይኽእል ይኸውን እዩ። ብዝተኻእለ መጠን ነቶም ሰባት ከምዚ ኣብዚ ዓዲ ሲ ዱ ወይ ከዓ ሲ ዝብልዎ ኣለዉ። እሱ ድማ እንታይ ማለት እቲ ኣብ ምስ መሓዙት ወይ ከዓ ምስ ንሕና ቤተሰብ ንብሎ ኣዘራርባ ምስቶም ኣስራሕትና ወይ ከዓ ምስቶም ኢንተርቪው ዘግብሩና ቁሩብ ንዓኻ ክፅውዑኻ ከለዉ ሕጂ ሲ ንኣብነት ሲ ኣነ ሲ ቀዳማይ ሽመይ ኣይኮንኩን ዝነግሮም፣ ብሽም ኣቦ እዮም ዝፅውዑኒ። ኣብቲ ቦታ ክመፅእ ከለኹ ንስኻ ከዓ ሽም ኣቦኦም ሒዝካዮ ክትከይድ ይምረፅ። እዚ ከዓ ብጣዕሚ ኣገዳሲ እዩ። ምክንያቱ ምስ መን ትዛረብ ከም ዘለካ፣ መን ከም ዝዓደመካ እቲ ኣስማት ክህልወካ ክሕዞ ፅቡቅ እዩ። ከምኡ ከዓ ብዝተኻእለ መጠን ሽም ኣቦኦም እንድሕር እታ ተግብረና ኢንተርቪው ጓል እንድሕር ኮይና፣ ንኣብነት ሕጂ ሳራ ሚለር እንድሕር ኮይና ሲ ፍራው ሚለር ኢልና ክንፅውዓ ከም ዘለና፣ እዚ ከ እንታይ እዩ? ክብረት እዩ። ንስኻ ወይ ኣቶ ወይ ከዓ ወይዘሮ ኢልና ከም ንጠቕሶ ኣብ ዓድና፣ ኣብዚ ካልእ ከምኡ ማለት እዩ። ብኣቶ ብወይዘሮ ክንዛረብ ኮይና ሽም ኣቦኦም ኢና ክንሕዝ ዘለና ማለት እዩ። ካልእ ኣብቲ ክንዛረብ ከለና ብዝተኻእለ መጠን እንድሕር ክኢልና ርግእ ኢልና ቀስ ኢልና ክንዛረብ ይምረፅ። ምክንያቱ ብዙሕ ግዜ ኣብ ኢንተርቪው ናቱ ዝኾነ ፀቕጢ ክህሉ ይኽእል እዩ። ብዝተኻእለ መጠን ግን ነቶም ሰባት እቲኣቶም ብፍሕሹውን ብፅቡቅ ሰላምታን ወይ ከዓ ብከምዚ ክትቀርቦም ከለካ እቲ ዝሓሸ እዩ። ምክንያቱ እታ ቀዳመይቲ ርክብ ኣብቲ ስራሕ ጥራሕ በቲ ዶሴኻ ጥራሕ ሪኦም ሕራይ የብሉኻን እዮም። እቲ ኢንተርቪው ዓብይ ተራ ስለ ዘለዎ ማለት እዩ። ከምቲ ዓንተወይ ዝበልናዮ እቲ ሶፍት ስኪልስ ዘሎ ብዚ ቁፅሪ 6፣ እዚ ድማ እንታይ እዩ? ሓደ ሰብ ፍሕሹው ሰብ ክመፅእ፣ ፍሕሹው ክኸውን ከሎ ኣብ ገፁ ትሪኦ ከለካ ዋላ ኣባህላና ኣለዎም። ኣባና ሲ እዚ ወዲ ሰብ ሲ ፍሕሹው ገፁስ ፍሽኽታ ክሳይ ዘይገብሮ ለዮ ንብል። እዚ ከዓ ኣብኦም እውን ክኸውን ማለት እዩ። ኣብቲ ንገብሮ ቦታ ሲ ብጣዕሚ ሲሪየስ ክንኮን የብልናን። ብዝተኻእለ መጠን ሲ ቁሩብ ፍትሕ ኢልና ክንዛረብ ኣለና። ከምኡ ከዓ ኣብ ከምዚ ቦታ ብዙሕ ግዜ ጆክ ብዙሕ ግዜ ኣድላዪ ኣይኮነን። ምክንያቱ እታ ቀዳመይቲ ናይ ኢንተርቪው ክሰና መግለፂ ናትና ክትኮን ስለ ትኽእል ብዝተኻእለ መጠን እቲ ፍሕሹው ገፅ ክህልወካ ይኽእል እዩ። ግን ከምዚ ምስቶም ኣብቲ ኢንተርቪው ተብሉካ ሲ ብዙሕ ግዜ ከምዚ ጆክ ወይ ከዓ ዝኾነ መስሓቅ ነገራት እንተዘይኮነ ይምረፅ። ኣብቲ ስራሕ ምስ ጀመርካ ካሊእ እዩ ምስ ተላለኻዮም። ካልእ ኣብቲ ከም ዝበልናዮ ዓንተወይ ኣብቲ ዝስተይ ናየርና ማይ ተኻኢሉ ይሓይሽ ኢልና። ኣልኮላዊ መስተ ወይ ከዓ እቶም ዘትኩኹኻ ሽጋራ እንተዘይተሰተየ ይምረፅ። እዚ ከዓ ግደፍዎ ማለት ኣይኮነን። ኣብ ትርፊ ግዜና ኣልኮል ክሰቲ ንኽእል ኢና፣ ሽጋራ ክነትክል ንኽእል ኢና፣ ግን ናብቲ ኢንተርቪው ከይከድና ብዝተኻእለ መጠን እንድሕር እዚታት ኣወጊድናዮ ፅቡቅ እዩ። ንኣብነት ሕጂ ሓንቲ ኣብነት ኣላ ኣብዚ ነምፃ ብዙሕ ግዜ፣ ሓደ ሰብሲ ምናልባት መደፋፈር ኢሉ ሓደ ኣልኮል ሓደ ክልተ እንድሕር ክሰቲ ኢሉ ፈቲኑ እሞ ምናልባት እቲ ኣልኮል ካብ ዓቕሚ ንላዕሊ ምስ ዝኸውን እቲ ክሳይ ናብ ካልእ ኣንፈት ክኸይድ ስለ ዝኽእል ብዝተኻእለ መጠን እንድሕር ተኻኢሉ ሓቅን እቲ ዝሓቱና ነገራት ሲ ክሳዕ ክንዲ ምንታይ ኢና ብዛዕባ እቲ ስራሕ ዕሙቕ ኢልና ንደልዮ ነፍልጥ ኮይና ሲ ንስኻ ተኣማኒ ክትኮን ኣለካ። ንኣብነት ሕጂ ንበላ ኣብ ስራሕ ክትነግር ትኽእል ኣብነት፣ ንኣብነት ናይታ ናይ ኣልኮል። ያ፣ ናይ ብሓቂ ዘጋጠመት እንድያ እዚኣ። ሓደ ከምዚ ዝበሎ ናቱ ኣብ ክስታይ ነይርዎ፣ ኢንተርቪው ነይርዎ ሲ ሕጂ ኣቐዲሙ ስለ ዝኸደ እቲ ፅቡቕ ዝገበሮ ኣቐዲሙ ምኻዱ እዩ። ኣቐዲሙካ እንድሕር ከይድካ ከዓ እቲ ቦታ ብፍላይ ዘይትፈልጦ ተኮይንካ ኣቐዲምካ ክትከይድ ኣገዳሲ ስለ ዝኾነ ኣቐዲሙ ከይዱ ማለት እዩ። ሕጂ እቲ ናይቲ ሰብኣይ ቤት ፅሕፈት ከምዚ ኣብ ላዕሊ ናይቲ ኢንተርቪው ዝቆፀሮ ኣብቲ ትሕቲኡ ከዓ ከምዚ ባር ገለ ዓይነት ኣለዎ። ሕጂ እቲ ወዲ ኦልሬዲ ቆፀራይ ስጋብ ዝኣክል ሲ ሓንቲ ቢራ ኣብዚኣ መዝሓሊ ገይረ ክኸይድ ኢሉ ነታ ቢራ ሒዝዋ ኣብኣ ኮፍ ኢሉ ኦልሬዲ እቲ ሰብኣይ ሕጂ ርእይዎ ኣሎ። ሕጂ ሰኺሩ ይኮነን ገለ ይኮነን ሓንቲ እዩ ሰትዩ፣ ግን ሓንቲ ዝዓበየት ጌጋ ዝገበራ ምስ ኣተወ ኣብቲ ገዛ እቲ ሰብኣይ ከምዚ ዝበሎ ስሞል ቶክ ገለ ክገብሩ ከለዉ ገለ እንዳዕለሉ ከለዉ ገለ መለ መስተ ገለ መለ ትሰቲ ዶ ገለ ኢልዎ፣ ኖ መስተ ዝበሃል ኣይሰትን እየ ኢልዎ። ሕጂ ኦልሬዲ እቲ ሰብኣይ ከዓ ርእይዎ እዩ ዘሎ በታ ላዕሊ ኮይኑ። ሕጂ እዚኣ ሓንቲ ዓባይ ሕቶ ምልክት ኣንቢራትሉ ማለት እዩ። ኦልሬዲ እታ ቀዳመይቲ ቃለ መጠየቅ ናቱ ወይ ከዓ እታ ቀዳመይቲ ርክብ ምስቲ ሰብኣይ ሲ ብሓሶት ጀሚርዋ ኣሎ። ብሓሶት ዘይኮነስ ዘይእሙን ኮይኑ ኣሎ ማለት እዩ። ያ ሓደ ሓደ ግዜ ከምዚ ማይ ተፀሚአ ወይ ገለ ምስ ኣዕሩኽተይ ገለ ተኮይነ ሓደ ሓደ ሰቲ እየ ገለ እንድሕር ተዝብሎ ነይሩ ግን ሞር እቲ ናቱ ሓቅነት ምተጋህደሉ ነይሩ ነቲ ሰብኣይ ማለት እዩ። እዚኣ ብጣዕሚ ክስታይ እያ ማለት እዩ። ኣገዳሲት እያ። ብፍላይ እቲ ዓንተወይ ዝበላ ናቱ ናብኣ ክምልእ ኣሎ ሓሲበ ነይረ። ዓንተወይ ብፍላይ ብዛዕባ እቲ ትካሎም ከዓ እኹል ዝኾነ ሓበሬታ እንድሕር ከይሓዝካ ከይድካስ ስለምንታይ ንትካልና መሪፅካዮ እንድሕር ኢልካስ ዋላ ሓንቲ ክሰርሕ ስለ ዝደሊ እንድሕር ኢልካዮ ኢንተረስት ከም ዘለካ ወይ ከዓ ተገዳስነት ከም ዘለካ ኣብቲ ትካሎም ኣይተርእዮን ኣለካ ማለት እዩ። ስለዚ ብውሕዱ እኹል ዝኾነ ሓበሬታ ብዛዕባ እቲ ንኸዶ ዘለና ትካል፣ ብዛዕባ እቲ ሒዝናዮ ዘለና፣ ኣቲናዮ ዘለና ገዛ ኣነ ከምዝን ከምዝን እዩ፣ ኣብ ከምዚ ከምዚ ስለ ዝግደስ ኣነ ትካልኩም ከዓ ከምቲ ዓንተወይ ፌቡ ዝበለቶ ማለት እዩ ኢልካ ክትገልፀሎም ፅቡቅ እዩ። ካልእ ብተወሳኺ ኣብ መንጎ ድሓር ንናቱ ካብ ዘቋርፆ ብፍላይ ከዓ እቲ ክንዛረብ ከለና ከዓኒ ብውሕዱ ሕጂ ንሕና ምስቲ ዝዓበናሉ ድሕረ ባይታ ብቐዳማይ ዝገለፅዎ ናይ ካልቸር ፍልልይ፣ ናይ ባህሊ ፍልልይ ንባዕሉ ዓይኒ ዓይኒ ስለ ዘይንጥምት ሰብ ሰብ ክዛረብ ከሎ እቲ ሰብኣይ ብዛዕባ እቲ ትካሎም እንዳገለፀልና ከሎ ናብዚ እንድሕር ጠሚትና ከምዚ እንድሕር ኢልና ወይ እግርና ከምዚ ነቕነቕ ኢልና ወይ ስቕ ኢልና ከምዚ እንድሕር ጌርና ኣብኡ ምስቲ ሰብኣይ እንዳተዛረብና ወይ ምስታ ሰበይቲ ኢንተርቪው ዝገብረልና እዚ ከዓኒ እቲ ኮንሰንትሬሽን ናትና እቲ ተገዳስነት ናትና የጉድሎ እዩ። ሕጂ ብውሕዱ ናብኡ እንዳጠመትና ርእስና እንድሕር ንነቕንቕ ኣለና ኮይንና ኣትሊስት ሰብ ንሰምዖ ከም ዘለና ይፈልጥ ኣሎ ማለት እዩ። ስለዚ ቴንኪዩ። ብኣብነት ጀሚረ ደኣ መቐፀልታ ገይረ እምበር የቐንየለይ ናቱ። ዳንካ ኣብሰራ። እዚ ስሉጣት ኣብሰራ ኣገዳሲ እዩ። ማለቱ እቲ እምነት ዝበሃል እዩ። ብዛዕባ እቲ ስራሕ ከም ዝበለቶ ከዓ ብዝያዳ ብዙሕ ብዛዕባ እቲ ስራሕ ኣፍልጦ ክህልወና ኣለዎ። ማለት ንምንታይ ኢኻ መሪፅካዮ? እዚ ብዛዕባ ኣገዳሲ እዩ። ንሕና ክሰርሕ ስለ ዘለኹ ወይ ከዓ ዝሰልድ ስለ ዘለኹ ኣይኮነን። ማለት ኩሉ ሰብ ሰልዲ እንድዩ ዝደሊ። ማለት ክትሰርሕ ከለካ ፍረ ፃማኻ ክትወሃብ ከም ዘለካ ትፈልጥ ኢኻ። እዚ ከዓ ፍሉጥ ነገር እዩ። ግን ዝኾነ ዝበሃል ዘይኮነስ ነቶም ትካል ካብቲ ኩሉ ኣብኡ ዘሎ ክሰሲ ድሕሪ ንስኻ ኣነስ ኣብኦም ክሰርሕ ደሊ ኢልካዮ ሲ ኣብዚ ሕጂ ኩሉ ሻዕ ክንኣቱ ከለና ብዛዕባቶም ትካል ፅቡቅ ኣፍልጦ ክህልወና ብጣዕሚ ኣገዳሲ እዩ። እዚ ከዓ እንታይ እዮም ዝርእዩ ማለት እዩ? እዚ ሰብ ስኒ ሓቂ ይደልየና እዩ፣ ከምቲ ንሕና ዘለናዮስ ይደልየና እዩ ዝበሃል ወይ ከዓ ድሌት እዮም ዝርእዩ። ስለዚ ኣብቲ ዝሓለፈ እዋን ማለት እቶም ዘይነበርኩም ብቀዳማይ ኣብተን ናይ ሰለስተ እንተን ናይ ባህሊ ፍልያት ዓንተ ወይ እትው ኢልና ከም መእተዊ ከም ድግማ ጀሚረ ነይረ። እቶም ሓደሽቲ ምናልባት ፅንሕ ኢልና ወይ ኣብ ሕቶ መልሲ እውን ክንኣቱ ንኽእል ኢና። ክትሓቱ ትኽእሉ ኢኹም ዘይተረዳእኩም እንተሎ። ግን ሕጂ ኣብታ ናይ ስራሕ ንኸይድ ዘለና ጥራይ ኢና ሰጊርናዮ። ግን እቲ ብዓብዩ ከዓ ኣብቲ ቦታ ምስኡ ከም ዘለካ ምስ ሰብ ከም ዘለካ ክትርእዮ ክትክእል ኣለካ። ማለት ሙሉእ ሙሉእ ይሰምዓካ ኣለኹ፣ እሱ እውን ይሰምዓካ ከም ዘሎ ምስኡ ከም ዘለካ ክፈልጥ ኮይኑ እዚ ናይ ዓይኒ ምርኣይ ናይ ብሓቂ ኣገዳሲ እያ። እዛ ዝበለት ኣብስራ ናይ ሓቂ ኣነ ወስሉ እየ ክረግማ ዘለ። ካልእ ብዝተኻእለ መጠን ኣብቲ ክንዛረብ ከለና ብዝተኻእለ መጠን ከም ዘሎ ናይ ቋንቋና ኣይኮነን። ኣብ ቋንቋኻ ዳርጋ ብዙሕ ግዜ ኣይትሓስብን ኢኻ፣ ምክንያቱ ትኽእል ኣውቶማቲክ ዝመፀካ ትሪኦ ዘረባ ማለት እዩ። ስለዚ ቁሩብ ንነብስና ግዜ ክንህቦ ኣለና ምእንቲ ክንሓስብ ከማን እንተተኻኢሉ ቀስ ኢልና ዳሕራይ ከዓ ርግእ ኢልና ክንዛረብ ወይ ከዓ ንፁር ማሲ እዚኣ ባዕላ እንታይ እዩ ዝርኢ ከም ዝኩም ኣብቲ ቋንቋ ዝበልናዮ መጀመርያ ሲ ኢልና ኢና ስራሕ ክሰርሕ ኮንካ ቋንቋ የድልየካ ኢልና። እቲ ቋንቋ ሕጂ ዋላ B1 ዋላ B2 በፂሕካ ክትኮን ትኽእል ኢኻ፣ ግን እቲ ፕራክቲስ እንድሕር ዘየለ ኮይኑ ናት ቋንቋ ግዲ ናይ B1 ወይ B2 ዝበፅሓ ኣይኮነን። ሰብ ተረዲኡ ፅቡቅ ይዘረብ ድዩ ይምልስ ድዩ? እዚ ከዓ እቲ ኢንተርቪው ክገብሮ ሓደ መጀመርያ ዝፅዋዓካ እንታይ እዩ ናትካ ኣብቲ ወረቐት ክፈልጦ ይክእል እዩ፣ ኣብቲ ወረቐት ክሪኦ ይክእል እዩ ናይ ቋንቋ ክንደይ በፂሕካ ከም ዘለካ። ግን ሳዕ ክንዲ ምንታይ እቲ ቋንቋ ይርዳእካ፣ ሳዕ ክንዲ ምንታይ እቲ ቋንቋ ትመልኮ ኣብዚ ንዓኻ ሓንቲ ንእሽተይ ከም ፈተና ጌርና ክንወስዳ ኣለና። ስለዚ ብዝተኻእለ መጠን ቀስ እንተኢልና ከምኡ ከዓ ንፁር እንተኮይኑ እቲ ሰብ ክርዳእካ ክእል ኣለዎ። ትቦ ዘለካ መልሲ ሲ ክርድኦ ክእል ኣለዎ። ኩሉ ሻዕ ኣብ ዝከርኮኖ እስኪ ድገመለይ እንታይ ማለት እዩ እንተኢልካ ንስኻ እውን ስትረስ ትገብር ስለ ትኽእል ብዝተኻእለ መጠን ግዜ ወሲድና ቀስ ኢልና ርግእ ኢልና ክንዛረብ፣ ምክንያቱ እቲ ግዜ ሂቦምካ እዮም ንዓኻ ፀዊዖምካ እዮም። ስለዚ ዝህውኽ የብልካ ማለት እዩ። ካልኣይ ኣብቲ ኣብ ትርፊ ስራሕካ ትሰርሕ ኣለኻ ንዕኦም ሕጂ ኣብዚ እንታይ ከዓ ዘገድሶም ዋላ ሓደ ግዜ ኣብ ትርፊ ግዜኻ እንታይ ትገብር ኢሎም ይሓቱኻ። እዚ ድማ ኣብቲ ትርፊ ግዜኻ እንታይ ዓይነት ሰብ ምዃንካ ካብ ስራሕ ወፃኢኻ እንታይ ኢኻ መራሲ ንጥፈታት ተካይድ ዲኻ ዋላ እኩል ግዜ ኣለካ ወይ ካልእ ስራሕ ኣለካ ድዩ ንምፍላጥ ንዝተፈላለየ ኣብ ትርፊ ግዜኻ እንታይ ትገብር ክብሉካ ከለዉ ከዓ እስኻ ትገብሮ እስኻ ትፈትዎ ነገራት ክትገልፅ ፅቡቅ እዩ። ስፖርት ዝፈቱ ሰብ ስፖርት ክገብር እየ፣ ዘንብብ የንብብ ክብል ይኽእል እዩ። ወይ ከዓ እቲ ምስ ስድርኡ ዝሕልፎ ግዜ ድማ ኣነስ ምስ ደቀይ ምስ ስድራይ ይሕልፎ ኢልና ኣብዚ ድማ ወላ ሓንቲ ክንብል የብልና። ምክንያቱ ኩሉ ሰብ ሲ 8 ሰዓት ን9 ሰዓት እዩ ዝኸይድ ስራሕ፣ ድሕሪኡ ግዜ ኣለካ። ድሕሪ እቲ ናይ ስራሕ ግዜ ሲ ኣበይ ትሕልፎ? ንኣብነት ንበሎ ገለ ትካላት ኣለዋ ሕጂ ከም ሰራሕተኛታት ከምዚ ማሕበር ሃልይወን ወይ ከዓ ክለብ ሃልይወን ኩዕሶ ድዮም ዝኾነ ንጥፈታት ገብሩ ወይ እዚ ናይ በረድ ምሽታት ድዩ ዝኾነ ገብሩ እሞ ኣብ ከምዚ ዝካየድ ሲ ንኣብነት ኣነ ዝሰርሓሉ ዝነበርኩ ስራሕ ዝክሮ እየ ኩዕሶ ፈቱ እየ ምስ በልኩ ፅቡቅ ኩዕሶ ንሕና ማለት ኣለውና ክለብ ናይታ ትካል ሲ ኣለውና ፃወት ኩዕሶ ኣብ ሰሙን ሓንሳብ ይራኸቡ ቀዳም ሰንበት እዮም ከማን ይፃወቱ እዮም። ድሌት ኣለካ ከማን ክትራኸብ ትኽእል ኢኻ። እዚ ከዓ ምስቶም መሳርሕትኻ ዳርጋ ካብቲ ስራሕ ወፃኢ ከዓ ናይ ክሳይ ክህልወካ ማለት እዩ፣ ከምዚ ርክባት ክትገብር ትኽእል። ስለዚ ኣብቲ ፍራይሳይት ዝበሃል እቲ ናይ ትርፊ ግዜና ድማ ዝኾነ ኣክቲቪቲ ከም ንገብር ክንርእዮም ኣለና። እሱ ድማ እንተዘይብልካ ድማ እቲ ንስኻ ትገብሮ ኣብ ትርፊ ግዜኻ ክትነግር ፅቡቅ እዩ። ካልኣይ ሓንቲ ክንርስዓ ዘይብልና ኣብ ከምዚ ክንከይድ ከለና ጥራሕ ኢድና ክንከይድ የብልና። ተተኻኢሉ ሓንቲ ንእሽተይ ብሎክ፣ ሓንቲ ንእሽተይ መፅሓፊ ትኸውን ቢሮ ሒዝና ክንከይድ ኣለና። ብዝተኻእለ መጠን ከዓ ኣብኡ ከዓ ሕቶታት ክንፅሕፍ ኣለና። ኢንተርቪው ክንብል ከለና ሲ ክንሕተት ክንምልስ ጥራሕ ኣይኮነን ንኸይድ ዘለና፣ ንስኻ እውን ክትሓትት ኣለካ። ንኣብነት ንበሎ ኣብቲ ኣብ ከምዚ እዋናት ሲ ክትሓቶ ትኽእል ሕቶታት ኣለዉ። ንኣብነት ስድራ ሃልውኻ ይኾኑ፣ ቀዳም ሰንበት ኣይጠቕመካ ንኸውን ክትሰርሕ ወይ ብሽፍት ዝስራሕ ኣይትፈልጦን ኢኻ ገዛ። ስለዚ ኣብ ከምዚ እዋን ንስኻ እውን ሕቶ ኣለካ ድዩ ክብሉኻ ከለዉ ክትሓትት ናይ ብሓቂ ኣገዳሲ እዩ። እዚ ከዓ እንታይ እዩ ዝርኢ? ተገዳስነትካ እዩ ዝርኢ። ምክንያቱ ስራሕ ረኺበ ኢልካ ኣቲኻ ፅባሕ ንግሆ ድሕሪ ሓደ ወርሒ እንድሕር ዘይጥዒምካ ፅባሕ ንግሆ ክትገድፎ ኣይኮንካን። ስለዚ ንስኻ ክትሓትት ኣለካ። ሽፍት ኣለዎ ድዩ ስራሕ? ቀዳም ሰንበትን ትሰርሑ ዲኹም? ዋላ ከማን ድሕር ክሳይካ ከማን ምናልባት ኣብቲ መወዳእታ ክትሓቶ ትኽእል ከማን እስካዕ መዓስ መልሲ ክትህቡ ትኽእሉ? ከምዚ ዓይነት መልሲ፣ ከምዚ ዓይነት ሕቶታት ክትሓትት ጽቡቕ እዩ። ወይ ከዓ ብዛዕባ እቲ ትካል ዘለካ ኣብቲ ናቶም ሆም ፔጅ ኣቲኻ ከም ዘንበብካ ንእሽተይ ከም ትረኣየካ ከማን ተገዳስነትካ ክተርእዮም ካብቲ ንስኻ ዘንበብካዮ ብዝያዳ ከብርሁልካ ዝኽእሉ ካብቲ ናይቲ ስራሕ ከማን ክትሓትት ጽቡቕ እዩ ማለት። ስለዚ እዚ እንድሕር ጌርካ እሶም እንታይ እዮም ዝርእዩ ሕጂ? እዚ ሰብ እዚ ድሉው እዩ ነቲ ስራሕ፣ ብዛዕባና ብዙሕ ኣፍልጦ ኣለዎ። ካልኣይ ከዓ ነቲ ስራሕ ሲ ከም ደሊኻዮ ጥራሕ ንገንዘብ ጥራሕ ዘይኮነ ኩሉ ነገራት ሲ ብኩሉ ዓይኒ ብኣንፈት ከም ትሪኦ ክፈልጡ ክእሉ ኣለዎም። ሕጂ ምናልባት እዚ ካብ ተመክሮ ድሕር ቀዳማይ ኢንተርቪውካ ካልኣይ ሳልሳይ ኢንተርቪው ኮይኑ እንዳተማሃርካ ክትመፅእ፣ እንዳተማሃርካ ካብቲ ሓደ ተመክሮ እናገበርካ ክትመፅእ፣ ግን ናይ መጀመርያ ኢንተርቪው ቁሩብ ክትብትዓና ትኽእል ትኸውን። ዳሕራይ ግን ድሕሪኡ ግን እንዳቐለለ ይመፅእ። ካብቲ ሓንቲ ናብቲ ሓንቲ ከዓ እንዳተማሃርና ንመፅእ ማለት እዩ። ኣብዚኣ ናቱ ከም ሕቶ፣ መብዛሕትኡ ግዜ ንሕና ማለት እዩ ንስከፈሉ ነገር ኣሎ። ምናልባት ናቱ ወይ ፌቡ ክትምልስዋ ትኽእሉ ትኾኑ ካብ ሰለስቲኹም ሓዲኹም። መብዛሕትኡ ግዜ ሕጂ ሰብሲ ከምዚ ብዛዕባ ደሞዝ እትው ኢለ ብዛዕባ ደሞዝ ዘይተሓቲተስ እዚስ ብዛዕባ ገንዘብ ጥራሕ እዩ ዝጭነቕ ኢሎም ክሓስቡ ክእሉ እዮም ኢልና ንስከፍ ኢና ብዙሕ ግዜ። ከምኡ ዋ ከመይ ኢልካ እሞ ኢኻ እትው ኢልካ ብዛዕባ ደሞዝ ክትሓቶም ገለ ይብሉ እሞ ልክዕ ድዩ ከምኡ ናይ ብሓቂ መሰልካ ኣይኮነን ድዩ ወይ ግቡእኻ ኣይኮነን ድዩ፣ መሰልካ ኣይኮነን ድዩ ክትፈልጥ? ተሰኪፍና ናይ ብሓቂ ሱቕ ክንብል ኣለና ድዩ ዋላስ ክንሓትት ይግብኣና እዩ? ጽብቕቲ ሕቶ እያ ኣብሰራ። ከም ዝበልክዎ ሓንቲ ወይ ዝኾነ ሰብ ክሰርሕ ከሎ ስራሕ ክኸይድ ከሎስ እዩ ፍረ ጻምኡ ክኽፈል ኣለዎ። ሞይኡ ደሞዙስ ክኽፈል ኣለዎ። እዚ ፍሉጥ እዩ። ኩላሶም ከማን ክትመፅኦም ከለካ ሲ ብጥርሑ ክትሰርሕ ከም ዘይትመፅእ ይፈልጡ ኣለዉ። ሕጂ ኣብዚ ግን እንታይ እዩ ኣብቲ ሞያ ንኸዶ ወይ ኣብቲ ንሓቶ ዘለና ሳዕ ክንዲ ምንታይ ኣፍልጦ ኣለና ኣብዚ ደን ምግባር። ሕጂ ንኣብነት ንበሎ ሓንቲ ኣብነት ክበኩም፣ ንኣብነት ንበሎ ሕጂ ኣብ ፅሬት ኣብ ራይኒጉን ንምፃእ ሕጂ ኣብ ሓንቲ ሞያ እንድሕር ክንዛረብ ኮይና ሓደ ሰብ ኣብቲ ናይ ራይኒጉን ክንደይ ይኽፈል ብውሕዱ ብውሕዱ ኣብ ኢንተርነት ኣትዩ ኣብ ራይኒጉን ሓደ ሰብ ብተመክሮ ድዩ ወይ ከዓ ሞያ ወሲዱ ሲ ክንደይ ከም ዝኽፈል ንእሽተይ ናይ ደሞዝ ኣንፈት ክህልዎ ኣለዎ። እዚ ከዓ እንታይ ማለት እዩ? ኣብዚ ዓዲ ብዝብልዎ 3200 መበገሲ ብከምኡ ደይኮነ እስኻ ነቲ ትሓቶ ሞያ ሲ ክንደይ ይኽፈሎ ኣብዚ ዓዲ ኣብ ኢንተርነት ኣብዚ ዓዲ ኣለዎ። ኣብቲ ኣብ ኢንተርነት ኣብ ጎግል ኣቲኻ ዋላ ክትሓትት ትኽእል ኢኻ። ነዚ ከምዚ ዓይነት ሞያ ሲ ክንደይ ይኽፈሎ ሽዑ ኣብኡታት ክመፅእ ይኽእል እዩ። ሓደ ሰብ ተመክሮ ጥራሕ ዝሰርሕ ዘሎን ሓደ ሰብ ሌረ ገይሩ ዝኽፈሎን ከም መጀመርያ ዝገለፅክዎ እዚኦም ክልቲኦም ሓደ ይኽፈሉን እዮም። ግን ብውሕዱ ብውሕዱ ብዛዕባ እቲ ናይ ሞያ ኣንፈት ክህልወካ ኣለዎ። ምክንያቱ ሓደ ሰብ 3000 ክኽፈሎ ዝኽእል ሞያ ሲ ድሕሪ 6000 ዝሓትት ኣሎ ኮይኑ ማለት ሲ ክስታይ ኣይኮነን፣ ከምቲ ካብ ሓቂ ይዕርዩ ዝረሓቐ እዩ ማለት እዩ ግምት። ስለዚ ትኽኢልካ እስኻ ብዛዕባ ደሞዝ ክትሓትት ዘይምረጥ እንታይ እዩ እሶም ክንደይ ኢሎም ኣለዉ እስኻ እንታይ ክትብል ትኽእል? ምናልባት ነዚ ዓይነት ሞያ ሲ ነዚ ሞያ ሲ ክንደይ ኢኹም ገሚትኩም ዘለኹም ወይ ክንደይ ኢኹም ክትከፍሉ ትኽእሉ ኢልካ ሕቶ ከማን ናብኦም ክትመልሶ ከማን ትኽእል ኢኻ። ኣብ ክንዲ እስኻ ክንዲ ዝኽፈሉኒ ዘይኮነ ሲ ነዚ ኦኬ ክተውፅዎ ከለኹም ነዚ ስራሕ ሲ ክንደይ ኢኹም ክትከፍሉኒ ኢልካ ክትሓትት ትኽእል ኢኻ፣ መሰልካ እዩ። ግን እንታይ እዩ እታ ቀዳመይቲ ሓንትን ቀዳመይቲ ሕቶኻ ብዛዕባ ደሞዝ ክትከውን ኣለዋ ማለት ኣይኮንኩን። ካብቲ ዝፀሓፍናዮ ሕቶታት ምናልባት ኣብቲ ኢንተርቪው ክገብሩ ከለዉ እሶም ከማን ኣቐዲሞም ቅድሚ እቲ ሕቶታት ብዛዕባ እቲ ገንዘብ ክዛረቡ ይኽእሉ እዮም። ኣብ መብዛሕትኦም ይብሉኻ እዮም ሕጂ ነዚ ስራሕ እዚ ክንደይ ተኸፈልናካ ወይ ከዓ ክንደይ ተሃብናካስ ምሳና ትሰርሕ ኢሎም ሲ ናባኻ ሕቶ የምፅዋ እዩ። ንስኻ ከማን ብግምጣሎ ክትሓቶም ትኽእል ኢኻ። ኦኬ ነዚ ሞያ እዚ ወይ ከዓ ነዚ ኣውፂኹማ ዘለኹም ስራሕ ሲ ክንደይ ኢኹም ትኸፍሉ ኢልካ ክትሓትት ትኽእል ኢኻ። ግን እስኻ ንእሽተይ ቅድሚኡ ተቐሪብካ ክትፀንሕ ትኽእል ኣለካ። ክንደይ ተኸፍሎኻ ኢኻ ክትሰርሕ ትኽእል። ምክንያቱ ንበሎ ሓደ ሰብ ቅድሚኡ ይሰርሕ እንድሕር ነይሩ ኮይኑ እሞ ሓደ 3500 ክፈል እንድሕር ነይሩ ኮይኑ ተመክሮ እንድሕር ኣለዎ ኮይኑ እዚ ሰብ እዚ ሕጂ ሲ ኣብታ ትመፅእ ዘላ ስርሑ ሲ ካብታ ደሞዙ ሲ ንላዕሊ እዩ ዝፅበ እምበር ካብታ ደሞዙ ናይ ቅድሚ ሕጂስ ንታሕቲ ኣይፅበን እዩ ሰብ። ሕጂ እስኻ መበገሲ ሒዝካ ክትከይድ ፅቡቅ እዩ እምበር ብዛዕባ ሰልዲ ክትዛረብ መሰልካ እዩ። ምክንያቱ ኣብ ከምዚ ክትዛረብ ኢኻ ትኽእል ኢኻ፣ ግን ትኽኢልካ ዘረባኻ ኩሉ ብዛዕባ ገንዘብ ክኸውን ግን የብሉ። ኣነ እሱ ክብል ይኽእል። ምናልባት ግን ኣብዚ ንሕናሲ ክንድዚ ኢና ነዛ ስራሕ እዚኣ ሓሲብና ወይ ከዓ ባጀት ኣውፂና ዘለና ክብሉ ክእሉ እዮም። እስኻ ሽዑ ኣብዚ ትመልሲ ክትብል ትኽእል ኢኻ። ኖ ኣነሲ ናይ ቅድም ደሞዘይ ክንዲ ነይሩ፣ ኣነስ ካብ ንላዕሊ ክከፍሉኒ ወይ ከዓ ካብ ዝላዕሊ ኢልካ ይህን ምሂን ክትብል ከምዚ ዋጋ ዕዳጋ ክትገብር ትኽእል ኢኻ። ግን ተቐዳመይቲ ሕቶኻ ግን ሰልዲ ክትከውን ኣለዋ ይብል ኣነ። እምበር ብዛዕባ እታ ሰልዲ ኣገዳሲት እያ። ካብ ሕቶ ከማን ኣብታ ኢንተርቪው ክትለዓል ኣለዋ። ምክንያቱ ምስ ከድካ ገዛ ኣይኮንካ ብዛዕባ ሰልዲ ክንደይ ይህቡ ምኾኑ ምስ ጀመርካ ወይ ከዓ ፌትራክ ምስ ገበርካ ኣይኮንካ። ሕጂ ኣብ ፌትራክ ተፃሒፉ ኣሎ ኣብቲ ውዕል ድሕር ይፈርሙካ ኣለዉ ኮይኖም ክንደይ ከም ትኽፈሎ ይነግሩካ እዮም። ወይ ናይ ሰዓት ኮይኑ ብሰዓት ክንደይ ከም ትኽፈሎ ወይ ብወርሒ ኮይኑ ከዓ ክንደይ ከም ትኽፈሎ ወርሒ ይነግሩካ እዮም። እዚ ግን ኣብቲ ኢንተርቪው ተዛሪብካ ፈሊጥካ ኢኻ ትኸይድ። ሽዑ ኢኻ ነቲ ስራሕ ሽዑ ወይ ደልየ ወይ ከዓ እሱም ከዓ እወ ነዚ ሰብ እንደሊና ኢሎም ከዓ እቲ መልሲ ክመፅእ ትኽእል ማለት እዩ። ምናልባት ፌቡ ወይ ሽሻይ ክትምልእዎ ትደልዩ ነገር ተሎ ኮይኑ ወይ ከዓ ኣብ ወፃኢ ካልእ ርእይቶ ተለኩም። ናይ እቲ ዝበሃል እኮ ኩሉ ኢልካ ኢኻ፣ ግን ሊንክ ዋላ ብዛዕባ እቲ ናይ ሎን ሰዲደ ኣለኹ። ግን ኣብ ገሊኡ ሽተለ እንታይ ኣሎ ንኣብነት ኣብ ሰዓት ክንድዚ ኢና ንኸፍል ወይ ከዓ ክንደይ ኢኻ ትደሊ ኣብቲ በቨርቡንግ ኣፕላይ እናገበርካ ከምኡ ፅሑፍ ኣሎ። ሕጂ ኣብ ከምዚታት ከምዚ ንስኻ ዝበልካዮ ጌጋ ከጋጥም የብሉን። ማለት ቀዳማይ ደረጃ ሼር ማለት ሰርች ትገብር ኣብ ስዊዘርላንድ ንስኻ ዝደልዮ ሞያ ክንደይ ትኽፈል፣ ሽዑ ኳልኩሌት ጌርካ ኣብ ከምኡ ማለት ኣብቲ መኒሽም ኣብቲ ኣንዛይገ ተፃሒፉ እንተሎ ከምኡ መልሲ ትህብ ማለት እንተዘይኮይኑ ከምዚ ንስኻ ዝበልካዮ ተዳሊኻ ኬድካ ምስ ሓተቱኻ ትምልስ። ታንከ። Thank you። ምናልባት ካብዚ ሕጂ ዝገበርናዮ፣ ካብዚ ሕጂ ዝበልናዮ ሕቶ እንተለኩም ወይ ምናልባት ምስዚ ዝተሓዝ ፌቡ ስለ ዘለዋ ካልእ ናብኡ ትኸይድ ወይ ከዓ ክሳዕ ዘን ዝበልናዮ ዘን ስኪልስ እያ። ሕጂ ኣብነት እዩ ማለት እዚ ሕጂ እዚ እቲ ቀንዲ ወይ ከዓ እዚ እዩ ኮና ዝበልና። እዚ ሕጂ ሓደ ከም ምኽሪ ከም NCBI ነቶም ሓደሽቲ ኣብዚ ዓዲ ዝመፁ ወይ ከዓ ስደተኛታት ከምዚ ከማና ክሕግዞም ይኽእል ኢሉ ዝተዳለወ እዩ። እዚ ማለት እንታይ እዩ? ካልእ ሰብ ካብዚ ዝበለፀ እውን ክሳይ ክህሉ ይኽእል፣ ግን እዚ ከም ማዕዳ ከም ቲፕስ እዩ። 10 ሂብና ዘለና። ስለዚ ምናልባት ኣብቲ ኢንተርቪው ትገብሮ ክሕግዘኩም ይኽእል ተስፋ ገብር። ምናልባት ሕቶ ተለኩም ከዓ ዓብዪ ፅቡቅ ወይ ከዓ ኣብ መወዳእታ እንተልኩም ከዓ ኣብ መወዳእታ ብሓባር ጌርና ክንገብሮ ንኽእል ኢና ማለት እዩ። ስፒከርኩም ከፊትኩም ክትሓቱ ትኽእሉ ኢኹም ወይ ከዓ ንፌቡ ዕድል እሞ ፌቡ ክትቅፅል ምእንታን። ኦኬ፣ ንቐፅል እሞ ፌቡ ተቕርብ ሕቶ እንድሕር ዘየለ ሽዑ ኣብ መወዳእታ ኣጠቓሊልና ብሓባር ገይሮም ሕቶ ክሓቱ ይኽእሉ እዮም። ኦኬ፣ ሕጂ እቲ ፎርሽቴሉንግስግሽፕሬኽ ምስ ተገበረ ድሓር ስራሕ ክንጅምር ኢና። ግን ቅድሚ ምጅማርና ክንፈልጦ ዘለና ተመክሮ ገለ ከማን ርግፀኛ እየ ፈሊጥኩሞ ኣለኹም። ኣብዚ ዓዲ ከምቲ ኩሉ ግዜ ንብሎ ዋላ ኣተዓባብያ ቆልዑ ነብሶም ንክኽእሉ ክነዕብዮም ኣለና ገለ ንብል እንታይ እዩ፣ ካብ ኩሉ ካባኻ ዝፅበዩ ንስኻ ከምዚ ሰልፍሽቴንዲግ ከምዚ ነብስኻ ክኢልካ ወይ ኣብ ርእስኻ ተኣማንነት ጌርካ ክትሰርሕ ይፅበዩ እዮም ካባኻ። ሰልፍ ዲስፕሊን ማለት ከምዚ ኩሉ ግዜ ክብሉኻ ዘይኮኑ ከምዚ ክትገብር ኣለካ ከምዚ ዘይኮነሲ ሓንሳብ ምስ ተባሃለ እቲ ሰብ ወይ ምስ ነገሩና ዳን ከምዚ ባዕልና ሓሲብና ክንገብሮ ኣለና። ኦድር ሰልፍ ዲስፕሊን ናትና ማለት እዩ። ባዕልና ክንብሎ ኣለና። ከምዚ ክስታይ ኣሎ ኣብዚ ዓዲ፣ እቲ ሰብሲ ባዕሉ ሓሲቡ ስለ ዝኽእል ሲ ባዕሉ ክውስን ይኽእል እዩ ወይ ባዕሉስ ክገብሮ እዩ ዝብል ኣተሓሳስባ ስለ ዘሎ ሕጂ እቲ ሰብ ብዙሕ ኣይከታተለካን እዩ ቀፃሊ ኦደር። Und ኣርባይት ኤርከነን ማለት ከዓ ስራሕ ምልላይ ከም ዝኾነ ናትካ ስራሕ እንድሕር ወዲእካ ኮይንካ ምናልባት እቶም ካልኦት እንድሕር ኣለዉ ክትሕግዝ ዲኻ ወይ ዝኾነ ነገር እንድሕር ኣሎ ሲ ባዕልኻ ኣለሊኻ ንክትገብሮ፣ ያ ካብቲ ስራሕ እዩ። I mean ዘይስራሕካ ጌርካ ከዓኒ ሰብ ክብለፀልካ ገለ ማለተይ ዘይኮንኩሲ ሕጂ ኣብ ዝኾነ ቦታ እንተ ደኣ ስራሕ ወዲእካ ወይ ናትካ ከምዚ ቀልጢፍካ ወዲእካ እሞ ኣብቲ ሓገዝ ዘድሊ ኮይኑ ክትሓትት ትኽእል ኢኻ። ሓገዝ የድሊ ድዩ ወይ ኣብዚኣ ነገር ትፀርድ ተላ ቀልጢፍካ ተፅርያ ኣብ ክንዲ ናተይ ስራሕ ኣይኮነትን ትብል። እሱ ብጣዕሚ ይዕዘብዎ እዮም። ኣብዚ ጥራይ ኣይኮነን፣ ኣብ ኩሉ ዓለም እዩ ከምኡ። እንዳ እንተ ደኣ ዘይተረዲኡና ሕቶ ክንሓትት ኣለና። ኣብ ኣቑርብተይ ፀገም ኣላትና ንሕና ከምዚ ከመይ ገይረ ክሓትት ዘይፈልጥ ከይብሉኒ ወይ ገለገለ ንብል ንኸውን ወይ ንስከፍ ንኸውን ክንሓትት። ግን ዘይንፈልጦ ነገር ንክንሓትት ወይ ሓቲትና ልክዕ ንክገብሮ ይሓይሽ ካብ ከምዚ ከምዚ እንዳበልና ሓደ ነገር ክንገብሮ ድሓር ዘይፈለጥኩ ገለ ክንብል። እዚ ኣብ ስራሕ ጥራይ ኣይኮነን፣ ዋላ ኣብ ትምህርቲ ዋላ ኣብ ዝኾነ ነገርሲ ሕቶ ግን ሓንሳብ ምስ ሓተትና ምስ ተገለጸልና ወይ ክልተ ግዜ ምስ ተገለጸልና ከዓኒ ወይ ክንጽሕፎ ኣለና ወይ ከም ገለ ዝኾነ ሜላስ ክንጥቀም ኣለና። ቀጻሊ ከድና ተደጋጋሚ ሓንቲ ነገር ንኸይንሓትት ማለት the same. And Pünktlichkeit ganz klar፣ ኣብ ሰዓትካ ሰዓትካ ምርካብ ኣብ ስራሕ ብጣዕሚ ኣገዳሲ እዩ። ኣብዚ ዓዲ ኣብ ሰዓትካ ኣቲኻ ቁሩብ ደንጊኻ ክትወፅእ ኣይግድሶምን እዩ። ደንጊኻ ክትኣቱ ግን ብጣዕሚ ይርእይዋ እዮም፣ ብጣዕሚ እዮም ዝግደሱላ። እንደ ናትካ እስኻ ናትካ ሽዑ ናትካ ስእሊ ኢኻ ትህቦም ዘለኻ ወይ እስኻ ናትካ ነብስኻ ኢኻ ትገልጽ ዘለኻ እሙን ከም ዘይምዃንካ። Unzuverlässigkeit ከዓ ከምኡ ሓደ ነገር ሲ እንተ ደኣኒ ኣብቲ ባጀላ ዘይኮነስ ኣብቲ ምስክር ወረቐት ከማን ፅሑፍ እዩ፣ ስርሑ ሲ ፅፉፍ እዩ፣ እሙን እዩ፣ zuverlässig። ሓደ ነገር ክገብሮ ግበር ተባሂሉ ሲ ገብራ እዩ ናይ ግድን። ወይ ዋላ እቲ ሓለቓ እንተዘየለስ እሱ ተኣማሚኑ እወ ሕጂ ፌበን ኣብኡ ስለ ዘላስ ከም ትሰርሖ ፈልጥ እየ ክብሉኒ ይሕሸኒ ካብ ንርኣዮ እስከ ገለ ካብ ዝብሉ oder። Und Belastbarkeit ከዓ ብዙሕ ግዜ ኣብ ኢንተርቪው ዝሓቱኻ ነገር እዩ ከማን ብተዘዋዋሪ መገዲ። ክንደይ ኢኻ belastbar እንታይ ይበሃል ብትግርኛ? ከምዚ ተፃዋርነት ኣለካ ድዩ? ተፃዋርነት። እወ፣ ተፃዋርነት ማለት እዩ። ሕጂ ስራሕ ክበዝሕ ከሎ ሲ ነርቨስ ትኸውን ዲኻ? ከም ስራሕ ጥፍኣካ ወይስ belastbar ኢኻ ወይ ክትፃወሮ ትኽእል ኢኻ፣ ክትሰርሕ ትኽእል ኢኻ? እወ፣ ከምኡ ብጣዕሚ ይዕዘቡ እዮም። So እስኻ ከማን እቲ ሰብ ማለት እቲ ኢንተርቪው ዝገብር ሰብ ምስ ከድና ኣብኡ ከማን እንተ ደኣ ናትና ሓያል ጎኒ፣ ሕጂ ንሕና belastbar እንድሕር ኮይንና፣ ተፃዋርነት እንድሕር ኣለና ኮይኑ፣ ኣነ ብዙሕ ተፃዋርነት ኣለኒ፣ ምክንያቱ ቅድሚ ሕጂ ከምዚ ከምዚ ሰርሕ ነይረ ወይ ኣብ ከምዚ እንታይ እዩ ዝበሃል ስትሬስ ዘለዎ ስራሕ ሰርሕ ነይረ፣ ብከምኡ ምክንያት ለሚደዮ፣ እሱ belastbar እየ ገለ ኢልካሲ ባዕልኻ ነብስኻ ምንኣድ ዘይኮነስ ንነብስኻ ከም ትፈልጣስ ምንጋር ማለት እዩ። እሱ ብጣዕሚ ኣገዳሲ እዩ። So እዚታት ካብቲ ስራሕ ዓለም እቶም ትካል ዝፅበዩ ካባና ማለት እዩ። ፌቤ፣ ሶሪ፣ ኣብ ቻት ሓንቲ ሕቶ ኣላ። ናቱ ዓንቶይ ክትገልፅ ከለኻ ኣነ እውን ጠቒሰያ ነይረ። ኣብቲ ትካል፣ ብዛዕባ እቲ ትካል ሲ ኣፍልጦ ክህልወና ኣለዎ ክንከይድ ከለና ኢልኩም ነይርኩም ሞኒ ብድምፂ ክሓትት ስለ ዘይከኣልኩ፣ እንታይ እዩ ንኣብነት ክንፈልጦ ዝግባኣና ብዛዕባ እቲ ትካል ኢላ ኣላ ሰምሃር እሞ ንዓ ክንምልሰላ። ንኣብነት ክንደይ ሰብ ዝሰርሕ ኣብኡ፣ ብራንች ኣለዎም ድዩ? እሳ ጥራይ ድያ ትካል ወይስ ኣለዎም? እንታይ ብራንች ዝበሃል፣ ከምዚ ጨንፈር ዝበሃል፣ ከምዚ ካልእ ስራሕ ኣለዎም ድዩ ኣብ ካልእ ቦታ? ኣበይ ኣበይ ኣለዎም ስራሕ? ኣብ ዓለም ፍሉጥ ድዩ ወይ ዝኾነ ፍሉይ ነገር ሲ ናይቲ ስራሕ ኣብቲ ናቶም ሆም ፔጅ ኣቲኻ ክትንብብ ትኽእል ኢኻ ወይ ፋስ እንታይ ናትና እንታይ ትብል ካልእ ጽናሕ ወይ ሽሻይ? ምናልባት ሕጂ ሓደ ፋብሪካ ኮይኑ ንበሎ፣ ንኣብነት ሓደ ፋብሪካ ኮይኑ ሲ እንታይ እዮም ደፍርዩ እቶም ፋብሪካ፣ እንታይ እዮም ሕጂ እስኻ ሲ ስለ ስራሕ ዘለካ ዲኹም ዘለካ ሲ እቲ እሶም ደፍርይዎ ነገራት ተጠቃሚ ዲኻ? ንኣብነት ካብቲ እሶም ደፍርይዎ ነገራት ሲ እስኻ ነገር ክትፈልጦ ዝግባእካ። ንኣብነት ሲ ኣብ ሓደ ትካል ክሰርሕ ኢልካ ንዓካ ከለካ ሲ ሕጂ ንኣብነት ንበሎ እንዳ ቾኮሌት እንድሕር ኮይኑ ሲ እንታይ የፍርዩ እዚ ነገራት ንኣብነት ንዓኻ ሲ ነቶም ትካል ከም ትፈልጦም ወይ ከዓ ብዛዕባቶም ትካል ሲ ንእሽተይ ኣፍልጦ ከም ዘለካ ንመፍለጢ ዝኾነካ ነገራት ወይ ከዓ ሲ ብዛዕባና እንታይ ትፈልጥ ዝብል ሕቶ ትመፅእ ኣላ ብዙሕ ግዜ። ማሲ ንምንታይ ንዓና መሪፅካና? ሓንቲ ወይ ፌስቡክ ምላት ነይራ፣ ንምንታይ ንዓና መሪፅካና? ካብዚ ኩሉ ስራሕ ሲ ንምንታይ መሪፅካና ክብሉካ ከለዉ ሲ ንስኻ ሕጂ ሲ በቲ እሶም ደፍርይዎ ነገራት ሲ ኣነ ሲ ከምዚ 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 ናይኩም ካብ ትካልኩም ተጠቃሚ እየ፣ ብከምዚ ብከምዚ ምክንያት መሪፀኩም። እዚ ከዓ ወይ እቲ ናትኩም ክስታይ ንኣብነት በሎ ሕጂ ናይ ጥዕና ነገር ኮይኑ ከምዚ ዝረኣኽዎ ወይ ንኣብነት ኣብ መግቢ ተኮይኑ ናቶም መግቢ ትጥቀም ኮንካ ንስኻ ሲ ብዛዕባ ትካሎም ሲ ኣፍልጦ ከም ዘለካ ወይ ተጠቃሚ ምኳንካ ወይ ድማ ካብ ዝተፈላለየ ነገራት ሕጂ እንታይ እዩ ዝርእየካ ነቲ ትካል ሲ ጥራሕ ክሰርሓሉ ደይኮንካስ እቲ ናቶም ፕሮዳክት ከማን ሲ ከም ትፈልጦ ብዛዕባኦም ከዓስ ንእሽተይ ኣፍልጦ ከም ዘለካ። ስለዚ ከዓ ካብ ትካል ናብ ትካል ይፈላለ። እዚ ዘምፀኹ ሕጂ ኣብነት ናይ ፋብሪካ የምፅእ። ንኣብነት ኣብ ገሊኡ ግን ዘየፍርዩ ነገራት ክኾኑ ይኽእሉ እዮም። ንኣብነት ናይ ፅሬት ክኾን ይኽእል እዩ። ግን እቲ ናይ ፅሬት ንኣብነት ሲ ኣበይ ኣበይ የፅርዩ፣ ምስ መን ምስ መን ይሰርሑ፣ ናቶም ምስኦም ዝሰርሑ ትካላት በዓል መን ኣለዉ፣ ንኣብነት ብሺፍት እዮም ዝሰርሑ፣ ንኣብነት ዝተፈላለዩ ነገራት። እዚ ግን ኣብቲ ሆም ፔጅ ኢና ክንሪኦ ንኽእል ኣብቲ ናቶም ክሳይ ወይ ከዓ እቲ ስራሕ ዝመረፅናዮ ስራሕ ሲ ካብ ስራሕ ናብ ስራሕ ስለዝፈላለስ እዚኣ ክትብላ ትኽእል ኢኻ። ግን ብዝተኻእለ መጠን ግን ብዛዕባ እቶም ትካል ክትፈልጥ ተኾንካ ሲ ኣብ ዝኾነ ናይዛ ዓዲ ኣቲኻ ኣብ ናቶም ሽም ሂብካ ሲ እንታይ ይገብሩ ክትፈልጦ ትኽእል ኢኻ። ሕጂ SBB እንድሕር ኮይኑ ትኣቱ ኣለካ ኮንካ ሲ ንኣብነት ብዛዕባ SBB ዘይፈልጥ ሰብ የለን። ኣነ ባዕለይ ሓደ ካብቶም ናይ ህዝባዊ መጓዓዝያ ተጠቀምቲ እየ። ብከምዚ ከምዚ ድማ ብዛዕባ ትካልኩም ከም ዝፈልጥ ኣብ ሰዓትኩም ትመፁ ከምዚ ኢልካ ንእሽተይ ናእዳ ብዛዕባ ኣብኡ ከለዉ እውን ብዛዕባ ናእዳ እዩ ማለት እዩ። ብዛዕባ ትካል ሲ ኣፍልጦ ኣለካ ማለት እዩ። እዋ፣ ውዳሰ ኮላኒ ዝፈትዋ ኣፕሪሼት ትገብሮም። ዋላ ሕጂ SBB ሲ ከምዚ ካብትን ናብትን ዘተኣሳስር ዓቢ ትካል እዩ። ኣነ ከዓ ኣካል ናይቲ ትካል ኮይነ ምስኡ ክሰርሕ ከምዚ ምሽ ኣለካ ንጓል ክትክሽክሻ ከለካ ኣንጥብ ኣንጥብ ተብለላ ገለ ጥዑማት ቃላት ከምኡ ጌርካ ብዛዕባ እቲ ትካል ከዓ ኣንጥብ ኣንጥብ እንድሕር ኣቢልካሎም ኣሃ እዚ ንትካል ናይ ልቢ እዩ ዝፈትዎ ማለት እዩ ኢሎም ሓስቡኻ። ስለዚ እታ ክሽከሻ ማለት እያ እዚኣ። ያ ሓንቲ ኸ እንታይ ተረሲዓ ወይ ኢሎማ ኮኑ እንድዒ እምበር ከምዚ እቲ ትካል ከዓ መዓስ ተመስሪቱ ንኣብነት ዓመተ ምሕረት ንሱ ዝተመስረቶ እቲ hoofdbureau ናቱ ወይ ከዓ እቲ ቀንዲ ኦፊስ ናቱ ከዓ ኣበይ እዩ? ንኣብነት ዓበይቲ ትካላት እንተኮይኑ ንስኻ ኣፕላይ ትገብሮ ስራሕ። Dank je. ያ፣ ቴንክ ዩ ሽሻይ። ኣለና ካልእ ሕቶ ኣብዚ ፌበን ዘቕረበቶ ወይ ኣብቲ ናቱ ዘቕረቦ? ፌቡ ክትቅፅሊ ዲኺ? ኣለኪ ምሽ? ቁርብ ኣለኪ ድዩ? ሚት ኣለኺ፣ ሚት ኣለኺ ፌቢ። ያ። ስቲል ሚት ኣለኺ። ሓንቲ ነይራ፣ እሳ ቅድሚ ሕጂ ከማን ተዘራሪብናላ ነርና፣ ግን ብሓፈሽኡ ሲ ስራሕ፣ ቅድም ግን ናትናኤል ተዛሪብዎ ነይሩ፣ ስራሕ ሲ ናይ እሽንታስ ከምዚ ኣብዚ ዓዲ ትፈልጥዎ ኢኹም ኖ፣ እንተ ደኣ ክላለዩኻ ከለዉ ሲ እንታይ ምን ሽምካ፣ ኣበይ ትቕመጥ፣ ገለ መለ እንታይ ትገብር እዮም ዝብሉኻ፣ እንታይ ትሰርሕ ይብሉኻ። ሕጂ ንምንታይ እዩ እቲ ስራሕ ኣብዚ ዓዲ ስራሕ ጥራይ ደሞዝ መርከቢ ዘይኮነ ሲ ከምዚ ግዴታ ንሕብረተሰብ እንታይ ዝበሎ ነበር ሕብረተሰብ ዘለካ ግዴታ ዓይነት እዮም ዝወስድዎ። እስኻ ሲ ክትሰርሕ ኣለካ፣ ሰሪሕካ ናይ ጥሮታ ትኸፍል፣ እቲ ጥሮታ ትኸፍሎ ከዓኒ ነቶም ሕጂ ጥሮታ ወፂኦም ዘለዉ ኮኖም፣ ንስኻ ጥሮታ ምስ ወፃእኻ ከዓ እቶም ድሕሪኻ ዝመፁ ዝሰርሑ ካብኣቶም እንዳተቆረፀ እዩ ዝብል። ሰሪሕካ ግብሪ ትኸፍል፣ ግብሪ ስለ ትኸፍል ከዓኒ ዝኾነ ነገር ይስራሕ ማለት እዩ። ፅርግያ ድዩ ትምህርቲ ድዩ ገለ። So sociale verantwoording ማለት ማሕበራዊ ከምዚ ሓላፍነት ኣለካ ማለት እዩ ንክትሰርሕ። ሕጂ ብደሞዝ ዓይኒ ጥራይ ኣይኮነን ዝረኣይ ኣብዚ ዓዲ። ብኡ እዮም ዝኾነ ስራሕ ዘይንዕቁ። ኣነ መጀመርታ ዝከረኒ ኣብ ዩኒቨርሲቲ እንዳተምሃርኩስ ምስ ዓበኹ ዩኒቨርሲቲ ስለ ዝኣተኹ ኣብ ኦፊስ እንዳሰራሕኩ ሓደ ሓደ ግዜ ቀዳም ሰንበት ኣብ ሬስቶራንት ሰርሕ ነይረ፣ ይሕግዝ ነይረ። ሕጂ ኣነ ፈፂሙ ንዓል ኖርማል እዩ ኣብዚ ዓዲ ዓብየ፣ ዋላ ሓንቲ ሬስቶራንት ሰሪሐ ሲ ንዓይ ስራሕ ስራሕ እዩ። ሕጂ ምስ ሓደ ሓደ ሰብ እንታይ ይብሉኒ፣ ዋ እንታይ ገዲሱኪ ኣብዚ ሬስቶራንት? ዋ ግን ኣሰ ሬስቶራንት ትሰርሒ ኣለኺ ዓይነት ነው። ድሓር ኣነ ተረዲኡኒ እንታይ ድዩ ሬስቶራንት ኢለ፣ እንታይ ኣለዎ ድዩ ሬስቶራንት ገለ። ሕጂ ኣብዚ ዓዲ እቲ ፅቡቅ ነገር ዝኾነ ሰብ ዝኾነ ስራሕ ኣይነዓቕን እዩ። ስራሕ ስራሕ እዩ። ሶ ከምኡ ገይሮም ስለ ዝርእይዎ ጥራይ ኣብ ክንዲ እዚ ዓይነት ኣይሰርሕን እየ ኢልካ ኮፍ ትብል፣ ዋላ ዝኾነ ዋላ ንዓኻ ዘይከውን ስራሕ ንግዚኡ እዋን ሰሪሕካ ድሓር ናብቲ ካልእ ንክትሰግር ይሓይሽ። ኣትሊስት ይሰርሕ ኣለኹ ትብል ማለት እዩ። ሶ ከምኡ ዓይነት ኣተሓሳስባ ከም ዘሎ ጥራይ ክነግር ደልየ። ከምዚ ዓቢ ዓቢ ተራ እዩ ዘለዎ። So, ich glaube, das andere ist nicht, ja, das እዚ ኢለዮ እየ። Das hat nicht nur konsumieren ማለት ከምዚ፣ እዚ ግን ሞር ኣብ ትምህርቲ ገለ ዝምልከት እዩ። ዋላ ግን ኣብ ስራሕ ከምዚ ናትካ እጃም ክተበርክት፣ ናትካ ሓሳባት ንክተርኢ፣ selbstinitiative፣ ከምዚ እስኻ ባዕልኻ ሲ ብናትካ ተበግሶ ዝኾነ ነገር ክትገብር ማለተይ ሲ ክትሓትት ወይ ሓሳባት ንክተቕርብ እንድሕር ኣለካ ብጣዕሚ እዩ ዝድለ። ከምዚ ኩሉ ግዜ ተፀባይ ንኸይትኸውን ማለት እዩ። ያ፣ ዋላ እቲ ክስታይ ከ ኣብኡ ከምዚ ዋላ ኣብቲ ሕጂ ኣብቲ ብዛዕባኻ ክሓቱኻ ከለዉ ዋላ ሲ እስኻ ምስ ሰባት ዘለካ ርክብ ፅቡቕ ምዃኑ፣ Teamarbeit፣ ከምዚ ናይ ምስ ካልኦት ሰባት ሓቢርካ ናይ ምስራሕ ክእለት ከም ዘለካ። ያ፣ ክእለት ከም ዘለካ፣ ምሻሎ፣ እቲ ናትካ ኳሊቲ ማለት እዩ። ሕጂ ንሕና ሕጂ ስለ ዘይዓበናሉ፣ ኣነ ኢልና ስለ ዘይንዛረብ ብዙሕ ግዜ፣ ዋላ እንድሕር ርኢኻዮ ሲ፣ ሓደ ንበይኑ RPG ገይሩ ባግ ዘበላ ነፋሪት ሲ፣ እታ ነፋሪት ኣቃፂልናያ እዩ ዝብለካ እምበር፣ ኣነስ ነፋሪት ኣቃፂለ ኣይብለካን እዩ ብዙሕ ግዜ። ምክንያቱ ንሕና ከምዚ ኣነ እንድሕር ኢልና ተዛሪብና፣ ከታታይ ዝወደይ ክንደይ ኣነ ኣነ ይብል እዩ ገለ ስለ እንዳበልና ስለ ዝዓበና፣ ኣብዚ ምስ መፃና ሕጂ የፀግመና እዩ ብዙሕ ግዜ። ብዛዕባ ነብስና ክንዛረብ የሸግረና እዩ። ሕጂ ኣነ ብጣዕሚ ኣብ ሰዓተይ ዝርከብ፣ pünktlich እየ፣ ቀልጢፈ ዝመፅእ ኣብ ሰዓተይ፣ ወይ ከዓ ምስ ካልኦት ሰባት ሶሻል ዝኾነ ናብራ ወይ ከዓ ሶሻል ዝኾነ ህይወት ኣለኒ፣ ምስ ካልኦት ሰባት ፅቡቕ ርክብ ኣለኒ ኢልካ ብዛዕባ ነብስኻ ናይ ምዝራብ ብቕዓት ወይ ከዓ ልምዲ የብልናን። እዚ ኸ ብጣዕሚ ወሳኒ እዩ ኣብዚ ዓዲ። ከምኡ ዓይነት ባህርያት ምህላውካ፣ ኣብቲ ስርሖም ተደላይ ምዃንካ፣ ብፍላይ እዚ ቲም ወርክ ዝበሃል፣ ምስ ካልኦት ሰባት ሓቢርካ ናይ ምስራሕ ባህርያት ናትካ ብጣዕሚ ንስርሖም ወሳኒ ስለ ዝኾነ፣ እሱ ኣዝዩ ኣገዳሲ እዩ። ስለዚ ከምኡ ዓይነት ቅሩብነት ዘለካ ሰብ ምዃንካ፣ ከምኡ ዓይነት ብቕዓት ዘለካ ሰብ ምዃንካ፣ ሓሳባት ናይ ምፍልፋል ወይ ከዓ ሓድሽ ነገራት ክትገብር ከም ትደሊ እውን ንዓኣቶም ከተንፀባርቐሎም ከዓ ፅቡቕ እዩ። እንተተኻኢሉ ኣብቲ ንስኻ ብዛዕባ ነብስኻ ትገብሮ Bewerbung ክንገብር ከለና ማለት እዩ፣ እቲ Motivation ክንፅሕፍ ከለና ወይ እውን ድሓር ኣብቲ ናትካ ኢንተርቪው ክንገብር ከለና እውን ሓቱኻ እዮም፣ ብዛዕባ ባህርያትካ እስከ ገለ በለና ክብሉኻ ክእሉ እዮም። እንታይ ደስ ዝብለካ? ሕጂ ኣነ ከምዚ ምስ ሰባት ምስራሕ ደስ ዝብለኒ እዩ፣ ከምዚ ቲም ወርክ ደስ ዝብለኒ እዩ፣ እንደገና ከዓ ከምዚ ባዕለይ ተበግሶ ወሲደ ክሰርሕ ከዓ ደስ ዝብለኒ እዩ ገለ ተኢልካዮም። ስለዚ ፅባሕ ንግሆ ንስኻ እሙን ክትከውን ትኽእል ኢኻ ማለት እዩ። ሪስፖንሲቢሊቲ ወይ ከዓ ሓላፍነት ዝስምዓካ ሰብ ክትከውን ትኽእል ኢኻ ኢሎም ክሓስቡ ይኽእሉ እዮም። ንምምላእ እየ። ኣነ ኩሉ ሻዕ ከምዛ ውሻል እንድያ፣ ከምዛ ንድጉሪ ነቕነቕ ተይልካ እንድሕር እቲ ማሕረሻ ዘሊቑስ ብታሕቲ ኢኻ ውሻል እትው ተብለላ እሞ ገጥ ትብል። ሕጂ ኣነ ከዓ ብታሕቲ ከምዛ ውሻል ንእሽተይ እንዳመላቑ እንዳመላቑ እየ ዝኸይድ። ፅቡቅ ኣለኻ ኣብሰራ። እቲ ዝበልክዮ እዚ ምውሳኽ ጥራሕ ኣይኮነን። እዚ ሓደ ነብሱ ዝኻለ ዓብዪ ነገር እዩ። ምክንያቱ እዚ ዝበልክዮ ሲ ኣብቲ ወረቐትና ባዕሉ ኣለዎ። ኣነ ሲ ምስ ሰባት ሓቢረ ይኽእል እየ። እንታይ እዩ ኣብቲ ክትፅሕፍ ከለና እቲ ወረቐት ንፅሕፎ ብሪፍ እኮ ብዛዕባ ነብስና እያ ንዛረብ ዘለና። እዚ ዝበለቶ ሕጂ ኣብሰራ ሲ ምምላእ ደይኮነ ሲ ሓደ ዓብዪ ፓርት ናይቲ ንገብሮ እዩ። ምክንያቱ ሲ ኣነ ሲ ፍሌክሲብል እየ ተልካ ሲ ኣብ ዝኾነ ሰዓት ክምፀዋዕኹምንስ ክመፅእ ክእል እየ፣ ተዓፃፊ እየ፣ ወይ ድማ ምስ ሰባት ሓቢረ teamfähig ኢልካ እንድሕር ፅሒፍካ ኣብቲ ወረቐት እንታይ እዮም ዝብልዎ? ምስ ከምዚ። ስለዚ እዚ ዝበልናዮ ነገራት ሲ ኣብቲ ወረቐትና ዝፀሓፍናዮ ከማን ኣብቲ ኢንተርቪው ክንደግሞ ዝኽእል ናት ሲ ዝፀሓፍናዮ ሲ ንሓቂ ናህና መግለፂ ምዃኑ። ስለዚ ናይ ሓቂ ኣገዳሲ ነጥቢ እዩ ኣብሰራ። Danke። ሓንቲ ምናልባት ከም ሕቶ ክሓተኩም ዝደሊ፣ ንኩልኩም ኣብ ዘለዉ ምናልባት ናትኩም ተመክሮ ምእንቲ ክትነግሩና፣ እንታይ ብዙሕ ግዜ ዝሓትዋ ሕቶ ኣላ፣ ዘጋጠመትኒ ዋላ ኣብ ነብሰይ፣ ናትካ ሓያልን ድኹምን ጎኒ እስኪ ንገረና ኣብኻ። እስኪ ሕጂ መን ኣሎ ብዛዕባ ነብሱ ሲ ናቱ ሓያል ጎንን ናቱ ድኹም ጎንን ክገልፀልና ዝኽእል? ንኣብነት ከም ኣብነት እዚኣ ብጣዕሚ ኣብ ኢንተርቪው ትመፅእ ነገር እያ። ሕጂ ነብስኻ ክትነግር ብዛዕባ ነብስኻ ናትካ ሓያል ጎንን ናትካ ድኹም ጎንን ክሳዕ ክንደይ ተቐሪብካ ከምቲ ዓንተ ዝበልና ሕጂ እቲ ምቅርራብ እዚ ዝበልና ሕጂ ሲ እስካዕ ነብስኻ ክሳዕ ክንደይ ትፈልጦ ንዝብል ክስታይ እዩ። ስለዚ እስኪ መን ኣሎ ካባኹም እስኪ ክሓተኩም እዛ ነገር እዚኣ ሲ ብኸመይ ምገለፅኩም? ኣብ ኢንተርቪው ሲ ከምኣ ኢሎም ዝሓትኩም ናትኩም ሓያል ጎንን ናትኩም ድኹም ጎንን እንታይ እዩ ተልምካ ሲ እንታይ ምበልኩም? ሃየ ፈተና እያ እዚኣ። ኣጆኹም፣ ጌጋ ዝበሃል መልሲ የለን። ባዕልና ንባዕልና ንምሃር እዩ። ምክንያቱ እዛ ነገር እዚኣ ሲ ዝተደቃጠመትኒ እያ። ስለዚ ጌጋ ዝበሃል መልሲ የለን። ኣጆኹም፣ ብዘይገድስ እንታይ እዩ፣ ዋላ ከም ኣብነት ክኾን ይኽእል፣ ዋላ ናትኩም ከይኮን ይኽእል፣ ግን እንታይ ኢልና ምመለስና ኣለና? እዘን ክልተ ኣንፃር መልሲ እዩ። ማለት ናትካ ሓያል ጎኒ ትገልፅ ኣለኻ። Stärke und Schwäche ብሎ በት ናይ ዶች። ሕጂ ናትካ ሓያል ጎንን ክሳይሲ ግድን እዚ ኣብ ስራሕ ክሪኢኻ ክእሉ ይኹን፣ ግን ኣብ ኢንተርቪው እንታይ ካብ ምመለስካ ኣሎ? እንታይ ክንምለስ ኣሎም? ምስቲ ዓንቲ ወይ ንብላ ነበርና እውን ትተኣሳሰር እያ። ምስ ኣቐዲምና ክንገልፃ ዝፀናሕና ብዛዕባ ነብስኻ ምዝራብ ምስኣ ስለ ትተኣሳሰር። ኦኬ፣ ኣምለሶም። ታንክ ዩ ኣሕዋት፣ ዕድል ዝሃብኩኒ። ኣነ ዝብላ እትያ ድኹም ጎነይ ክብላ እንድሕሪ ኮይነ ብዛዕባ ኣብቲ ስራሕ ሲ፣ ንኣብነት ሓደ ሕማቕ መሳርሕተይ፣ ምስ ሓደ መሳርሕተይ ክሰርሕ ውዒለ፣ እቲ መሳርሕተይ ዝኾነ ዓይነት ሕማቕ ነገር ገይሩ ከሎ፣ ንሱ እንተዘይነጊሩ ኣነ ከይነገርኩ ምኾትከ ዝብል፣ እዚኣ እታ ሕማቕ ነገር ናተይ ኣብኦም ማለት እዩ። ሕጂ ንኣብነት ኣብ ስራሕ ከለኹ ሲ ንሱ ባዕሉ ዳ እዩ ንገሮም እምበር፣ ኣነስ ከመይ ገይረ ክነግሮም ዝብላ እታ ሕማቕ ነገር። ኣነ ባዕለይ እንድሕር ገይረያ ግን ባዕለይ መፅየ እታ ናተይ ከምዚኣ ከምዚኣ ኣሎ መዓልቲ ከምዚኣ ከምዚኣ ገይረ ከምዚኣ ገይረ። ንሶም ሕጂ ከምኡ ክሳይ ይብሉ ወላ ክልቲኣትካ ብሓንሳብ ተሽምቢልካ ንሓደ ነገር ብሓንሳብ ሒዝካያ ከለኻ እንድሕር ክሳይ ኣቢላ፣ ንሱ ሸተት ኣቢሉኒ ከምዚ ቢሉኒ ኢሎም ዋላ ባኻ ከፀግዕዋ ይኽእሉ እዮም። ከምኡ ዝገብሩ ኣለዉ። ዋላ የጋጥመና እዩ ወይ የጋጥመኒ ንዓይ ማለት እዩ። ሕጂ ኣብታ ጌሽፕሬኸ ኣምለሶም ሓወይ፣ እሱ ሕጂ ኣብቲ ስራሕ ምስ ኣተና እንዲ ዝኸውን ዘሎ፣ ግን እታ ናይ ናቱ ሕቶ እንድሕር ተረዲእናያ ኮይና፣ እቲ ሓደ ሰብሲ ኣብታ ኢንተርቪው ክትገብር ከለኻስ ናትካ ሓያልን ድኹምን ጎኒ ይብለካ ኖ። ሕጂ ንኣብነት ሲ ንግሆ ክድቅስ፣ ኣነስ ንግሆ ድቃስ ብጣዕሚ እዩ ድቃስ ወስደኒ ክትብል ትኽእል። ንኣብነት ከምዚ እቲ ሕጂ ትብሎ ዘለኻ ኣብቲ ውሽጢ ስራሕ ምስ ኣተና እዩ። ኣብታ ናይ ኢንተርቪው ግዜ እዩ ዝብለካ ዘሎ እቲ ናቱ። ማዕለሽ። ኖ፣ ኖ፣ ማዕለሽ፣ ፅቡቅ ኣለኻ፣ ፅቡቅ ኣለኻ። ፀገም የለን። ኣበር ንኣብነት ሕጂ ከምኡ ተመክሮ እንድሕር ኣለዎ ኮይኑ ኣብቲ ኢንተርቪው ከማን ከምኡ ክብል ይኽእል እዩ። ኣብዚ ስራሕ ዝተዓዘብኮስ ከምኡ ኣለኒ ኢሉ ክዛረብ ይኽእል እዩ። ኣሱ ኣብ ኔክስት ኢንተርቪው ወደር ዝተዓዘብኮስ እንተ ደኣ ዝኾነ ከምዚ ክትብሎ ዝፀናሕካ ዝኾነ ጌጋ ገይሩ ሲ ኣሕሊፈ ንህቦ ከምዚ ገይሩ ንክብል ሲ ፀገም ኣለኒ፣ ናተይ ክነግር ፀገም የብለይን፣ ፀገም ኣለኒ ኢልካ ክትዛረብ ትኽእል ኢኻ። Thank you. ካልእ ኣሎ? ኦኬ፣ ሚዛን። ሓያል ጎንኻ ኸ ኣይነገረናን እኮ ሓያል ጎኒ። ሓየሎም፣ ኣምለሶም። ሓያል ጎንኻ ኣይነገርካናን። እዋ፣ ሓያል ጎነይ ደኣ ሕጂ ደሓን ክንመሳ ኢና ኣብቲ ታሽ ነብል። ኣነ ኣብቲ ናይ ግዜ ደሓን እየ፣ የኽብር እየ ግዜ፣ ቀልጢፈ ክሳይ ዳብል ናይ ምድቃስ፣ ምሸት ቀልጢፈ ናይ ምድቃስ ተኽእሎ ኣለኒ፣ ንግሆ ቀልጢፈ ናይ ምትሳእ ተኽእሎ ኣለኒ። ኣብ ዝኾነ ስራሕ ወይ ቆፀራይ ከዓኒ ፑንክትለኽ ማለት እዩ። ሱፐር። ግርም። ሚዛን። ኦኬ፣ ሚዛን። ሚዛን፣ ሚዛን። ሚዛን ትሰምዕና ኣለኺ? ኢድካ ሓፍ ኣቢልክ ኣለኺ። ኦኬ፣ ወይ ኢዳ ሓፍ ምስ ኣበለት ከይዳ ኣላ፣ ወይ ከዓ ረሲዓትና ኣላ፣ ወይ ከዓ ኣይትሰምዓናን ኣላ ማለት እዩ። ካልእ ኣለና? ዝናብ ትንቀሳቐስ ርእየኪ ነይረ። ሰላም፣ ኣነ ኣለኹ። ሓንቲ ኦኬ። ርእይቶ ኣላትና ኣንሃ። ኦኬ፣ ሕራይ፣ ሕራይ፣ ቀጽሊ። ስሞን። እዋ፣ ኣነ። ኦኬ፣ ኣነ ቀጽሊ። የሩሳሌም እያ። የሩስ፣ ሕራይ፣ ሕራይ፣ የሩስ፣ ቀጽሊ። ኣነስ እንታይ ኣለኒ? ቀልጢፈ ሕውስ ኣይብልን እየ። ጸገም ኣብዚ ኣላትኒ፣ ኣብ ምሕዋስ፣ ያ። ኦ። የሩስ፣ ሓያል ጎንኺ ኸ? ኣነ እቲ ድኹም ጎነይሲ ከምዚ ሕውስቲ ኣይኮንኩን። ኣብዚ ድኻም ኣለኒ ክብል ይኽእል። ሓያል ጎንኺ ኸ? ኣይ፣ ሓያል ጎነይ ከዓ ኣብ ግዜ ይርከብ እየ። ደሓን፣ ኣብ ስራሕ ከዓ ደሓን እየ፣ ንፍዕቲ እየ። ብራቮ፣ ሱፐር። ግርም። ኣነ ከዓ ቀልጢፈ፣ ኣብ ስራሕ ቀልጢፈ እየ ዝኸይድ። ማለት ብጣዕሚ ኮንክልኸ ምስ ዝኾነ ሰብ ክሰርሕ እኽእል እየ። ዝዓበየ ናተይ ድኹም ጎኒ ግን ብጣዕሚ ኢሞሽናል እየ። ማለት ዝኾነ ነገር ዋላ ድሕሪ ሕሪቐናኒ ወይ ተሕሪቖምኒ ወይ ከዓ ዘይትኸውን ነገር ተሪኤ ክምልስ ኣይክእልን እየ። ክንዲ እቲ ዝተዛረባኒ ክዛረብ ኣይክእልን እየ፣ ግን ይበኪ። ቀልጢፈ እየ ዝበኪ። እዘን ንብዓተይ ብኸማይ ተወዲአን ዘለዋ። ኢሞሽናል ክኸውን እየ ቀልጢፈ። እዚኣ እታ ድኽምቲ ጎኒ ናተይ እያ። እታ ሓያል ጎነይ ከዓ ብጣዕሚ ቅድሚ ፍርቂ ሰዓት ወይ ቅድሚ 20 ደቂቕ እየ ኣብ ስራሕ ዝርከብ። ምስ ዝኾነ ሰብ ከዓ ክሰርሕ እኽእል እየ ብዘይ ሽግር ማለት እዩ። ሚዛን፣ ሕጂ ኢድካ ሓፍ ኣቢልኪ ኣለኻ፣ ዓንተ ወይ ኣበይኪ ነይሩ መስለኒ? እወ፣ ሰላም፣ ከመይ ኣምሲኹም? መርሓባ ሚዞ። ይቕሬታ፣ እወ፣ ተሽም ኮይኑ ጸኒሕ፣ ከዕርዮ ጸኒሕ፣ ብሲቲን ኣትየ፣ እቲ ድምፅስ ተዓጽዩ ጸኒሑ መስለኒ። ኦኬ። እታ ናተይ፣ እቲ ድኹም ጎነይ፣ ዋላ ብጽቡቕ ክጅምር፣ ከምኡ ሓይሽ። ብዝኾነ ሽግር የብሉን። እሺ። እቲ ናተይ ጽቡቕ፣ ምስ ዝኾነ ሰብ ብትዕግስቲ ክሰርሕ ይኽእል እየ። ኣምላኽ መስገን ከምዚ ዋላ ኣለዉ ትዕግስቲ ዘይብሎም፣ ዓቕሊ ዘይብሎም፣ ምሳይ ይምድብዎ ማለት እዩ። ምሳይ ይምድብዎም። እዚ ዝኾንኩሉ ምኽንያት ከዓኒ ኣብቲ መጀመርያ ክጅምር ከለኹ ነይርኒ እቲ ናተይ ድኻማት ማለት እዩ። ግን ትጽረብ ኢኻ ማለት እዩ። ኣብኡ ከምዚ ኩሉ ሻዕ ክመሃር ይደሊ ነይረ ማለት እዩ። እቲ ናይ ፑንክትሊክ ገለ ጸገም የብለይን። ኣብቲ ድኹም ጎነይ ከዓ እንታይ ጸገም ኣለኒ፣ በቃ እንዳተዛረቡ ከለዉ ሕቶ እንድሕር ኣለኒ ኣብ መንጎ ቁርጽ ኣብሎ ማለት እዩ። ሕጂ በቃ ኣይትቁረጽና ገለ ብሎ ሕጂ ክስታይ ይብሉኒ። ሕጂ ካብ ማራ ምዝራብ በቃ ገና ከጀመር ከለኹ ኣፈይ ይሕዝ፣ ሕጂ እዚኣ ናተይ ተረድኡለይ ኢለዮ ማለት እዩ። ኣጊደ ነገ ጸገም ኣለኒ ኢለዮ። ያ። ካልኣይቲ ከዓ ከምዚ እቲ መጀመርያ ወላ ነቲ ሰብ እናተዛረበ ከሎስ እቲ ናቱ ሓሳብ ዘይቅበሎ ነይረ። ሕጂ ኖ ትጋገ ኣለኺ። ሕጂ ወላ ጌጋ ክትከውን ትኽእል፣ ቁልዕ ክትከውን ትኽእል፣ ምሽ ግን ነቲ ሰብ ከም ዘለዎ ክትቅበሎ ኣለካ ማለት እዩ። ናቲ ርድኢት ናቲ ሓሳብ እዩ ጥራሕ ምቕባል ማለት እዩ። እሱ ነይርኒ። ሕጂ ገዲፈያ እሳ ማለት እዩ። ካልኣይቲ ከዓኒ ምርሳዕ ከዓኒ፣ ምርሳዕ ኣብ ሬስቶራንት እየ ዝሰርሕ። ሓንሳብ ሓንሳብ ፖርተፈዮ ረሲዐዮ ይምለስ። ሕጂ እሳቶም ዋላ የብሉ በቃ እንሻሎ ሬስቶራንት ፖርተመን ረሲዐ ከይድ ክምለስ ከለኹ እቲ ጣውላ ክስታይ ይኸውን ማለት እዩ። ግን ብዙሕ ኣይኮነን፣ ኣብ ዓመት ክልተ ግዜ ሰለስተ ግዜ ኣጋጢሙኒ ማለት እዩ። Thank you፣ ብጣዕሚ ብጣዕሚ ጽቡቕ። የቐኒልና ሚዞ። ብጣዕሚ ጽቡቕ። ኦኬ። ሰማያዊት ትብል እያ ሓቢራ። እወ፣ ሚዛን እያ። ኣንቶይ ሪኔም ገይረያ ነይረ እምበር ሚዛን እያ። እወ። ካልእ ኣለና? ካልኦት ከ? ብዛዕባ ዝናብሲ ፍሽኽ ፍሽኽ ትብል ክትዛረብ ደልያ ከላሲ፣ ሕጂ ቅድም እኮ ደሓን እያ ነይራ። ሕጂ ሰብኣያ ኣብዛ ጥቓ ምስ መጸ እያ ሓፊራ እምበር ቀደምሲ ቀዳመይቲ እያ ርእይቶ ትህብ ነይራ። ያ፣ ሰላም። ሰላም፣ ሰላም። ከመይ ውዒልኩም ኩልኻትኩም? መርሓባ ዝናብ። የቐኒልና። ኣብሲር ተላምደኒ ኣላ ጋዜጠኛ ምዃን መስለኒ ለንቀን። ጠብለቕ ጠብለቕ እብል ኣለኹ። ጽቡቕ እዩ። ሓራይ፣ ሕጂ ኣነ ኸዓ ብዛዕባ እቲ ጽቡቕ ጎነይ ክዛረብ ተኾይነ፣ ብዛዕባ ጽቡቕ ጎነይ፣ ኣብ ሰዓት ክመጽእ ይኽእል እየ። ዓቕሊ ከማን ኣለኒ። ምስ ዝኾነ ሰብ ከዓ ቀልጢፈ ክወሃሃድ ይኽእል እየ። ከምዚ ማለት ሕውስ ክብል ይኽእል እየ። ግን እቲ ናተይ ድኹም ጎኒ ዝብሎ እሞ ከዓ ኣብዚ ዓዲ ምስ መጻኹ ከዓ ኣገዳሲ ኮይኑ ዝሪኦ፣ ብዛዕባ ነብስኻ ምዝራብ። ማለት ከምዚ እዚ ሰሪሐዮ፣ እዚ ገይረዮ፣ እዚ ከምዚ ነይሩ ገለ ጸብጻብ ክትህብ ከለኻስ እቲ ፅቡቕሲ ናይ ዘይምዝራብ ፀገም ኣለኒ። ነቲ ፅቡቕ ዝሰራሕኮስ ክዛረበሉስ ዘይክእል፣ በቃ ከምዚ ከምዚ እዩ ከምዚ እዩ ክብልሲ ዘይክእል ከምኡ ፀገም ኣለኒ። ኣብዚ ከዓ ኣገዳሲ ኮይኑ ብዛ ዓዲ ከዓ ኮይኑ ይስማዓኒ፣ ኩሉ ሰብ እዩ ዝጥቀም ማለት ከምኡ ኢልካ ክትነግሮም ኣለካ መስለኒ። Thank you. ከምታ ናይ ባዕሎም ሪኦም ክመስግኑ ክትፅበ እዩ። ይሓስብ ከምዚ ባዕሎም ሪኦም ይፍለጥዎ፣ ባዕሎም ይፈልጥዎ ኮኑ እምበር እዚ ደኣ ርዱእ እንድዩ ገለ ኢለ ይሓስብ። ሕጅስ ኣገዳሲ ኮይኑ ይፀንሓኒ ከዓ እንተዘይተዛሪበሉ ሲ ኣብ ካልእ ክመፅእ ከሎስ ክስታይ ይኮነካ ሽዑ። Thank you ዘቢብ ሓፍተይ፣ ዝናብ ሓፍተይ። እዚኣ ዝበልክያ ግን ክገርመኪ ናይ ብምሉእና ሽግር እያ፣ ዳርጋ ናይ ኩላትና ኣብዚኣ ዘለና እውን ክትከውን ትኽእል እያ፣ ርግፀኛ እየ። ምክንያቱ ገዛ ሙሉእ ኣፅሪኻ ስኻ ከምዛ ዋላ ሓንቲ ዘይገበርካ ረሃፅካ ድርዝ ኣቢልካ ስቕ ኢልካስ እሰን መፅየን ነዛ ሶፍት እዚኣ ኣልዒለን ኣብታ እንዳጓሓፍ ምስ ኣተውኣ፣ ያ እታ ሶፍት እቲኣ ነበረት ኣልዒለ ኣብታ እንዳጓሓፍ ኣእትየያ ኢለን ይነግረአን። እቲ ኩሉ ስኻ ክትገብሮ ዝወዓልካ ግን ንስኻ ዋላ ሓንቲ ይተዛረብካሉን እኮ። ማለትሲ በቃ ዋላ ዝረኣኻዮ ነገር እዚ ተሪፍኒ ኣሎ ኢልካ ዝገበርካዮ ነገር ኩሉ ጌርካ ከተብቅዕ እስኻ ዋላ ሓንቲ ይበልካን ከምዛ ዝበልክያ። እሰን ግን ሓንቲ ብያቲ ኣልዒለን ኣብቲኣ እታ ብያቲ እታ ጣውላ ፀኒሓትንስ ኣብቲኣ ኣቐሚጠያ ኣለኹ ብላ፣ ሱፐር ገለ ብለን ሽዑ እሰን ከዓ ያ ገለ ብለኻ። ዋይ እንተ ኣነ ከዳ መን ክነግረለይ ተካለይ ውዒለ ኢልካ ኢኻ ሽዑ ሱቕ ትብል። ሕጂ ከምኡ ኣሎ እዩ፣ እዚ ናይ ኩላትና ሽግር እዩ ማለት እየ። እሱ ከዓ ከምቲ ዓንተወይ ኣምለሶም እውን ዝብላ ዝነበረ እሳቶም ኩሉ ክስታይ እዩ። ከምዚ ሓደ ሓደ ግዜ እኮ ዋላ እስኻ ተበዲልካ ከለካ ሰኣን ምዝራብካ እስኻ ግዳይ ትኾነሉ ግዜ ኣሎ፣ ስለ ዘይትዛረብ ማለት እዩ። ስለዚ ናይ ኩላትና ፀገም እዩ እሞ ፅብቕቲ ነጥቢ እየ ከልዒልካ ክብለኪ ኢለ እየ። ናይ ዓንተ ወይ ድያ እዛ ሚዛን እዛ ኢድካ ሓፍ ዘበልክያ? ናይ ዓንተ ወይ እያ ትኸውን። ኦኬ፣ ካልእ ተለና ምናልባት ድሕሪ ብዛዕባ እቲ ድኹምን ሓያልን ጎኒ ገሊፅና ወዲእና ግን ናብ ካልእ ሕቶን ርእይቶን ክንሰግር ንኽእል ኢና። ናቱ። እወ፣ እዛ ናይ መወዳእታ ክብላ ዘለኹ እዛ ሕቶ ደምፃእኽዋ ንምንታይ እያ? ኩሉ ሻዕ ሓደ ከም ዝበልናዮ እዩ፣ እቲ ምድላው እዩ መጀመርያ ዝበልናዮ። ተዳሊኻ ዲኻ መፂኻ ንዝብል ሕቶ እዩ። እዚኣ ሕጂ እንድሕር ደይ ተዳሊኻላ መፂኻ እዛ ሕቶ እዚኣ ሃንደበት እያ ትኾነካ ኣብታ ሰዓት እያ። ሽዑ እቲ ክፀልወካ የብሉን። ብሕልፊ ብሕልፊ ከዓ እቲ ናትካ ጎደሎ ጎኒ ዝበልካዮ ነቲ ስራሕ ፅልዋ ክህልዎ የብሉን። ምናልባት እዚኣ ብፅቡቅ ትርዱእኒ ዝደልያ እንታይ እያ? እስኻ ንኣብነት ኣነ ሰዓት ኣየኽብርን እየ እንድሕር ኢልካ ነቲ ስራሕ ሲ ባዕልኻ ትዓፅዎ ኣለኻ። ናይ ቆልዑት መዓት። ሕጂ ናይ ዓበይቲ እያ መስለኒ፣ ናይ ቆልዑት ኣይኮነትን ዘላ። ኦኬ፣ ሕጂ እንታይ ክብል ደልየ፣ እቲ ንሕና ኣሉታ፣ እቲ ናህና ድኹም ጎኒ ኢና ንገልፆ ሲ ነቲ ኣብቲ ኢንተርቪው ንገብሮ ከለና ወይ ከዓ ነቲ ስራሕ ንኽቡና ኢና ንሓትት ዘለና። ሕጂ ንልምን ኢና ዘለና ማለት እዩ። እቲ እውን ኢልካስ ትነግር ኢኻ ዘለኻ፣ ኣነሲ ከምዚ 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 ዓይነት ሰብ እየ እሞ ሲ ተስሪሕኩምኒ ሲ ኣነሲ ከምዚ ከፍረልኩም እየ፣ ከምዚ ኢኻ ትብል ዘለኻ ማለት እዩ። ሓደ ወገን ቁፀሩኒ ኢኻ ትብሎም ዘለኻ። ሕጂ እቲ ድኹም ጎኒ ነቲ ትሓቶ ዘለኻ ነቲ ስራሕ ሲ ዘዕንቅፅ ክኸውን የብሉን። ሕጂ ንኣብነት እቲ ድኹም ጎኒ ዝበልናዮ ነገራት ሲ ናትካ ድኹም ጎኒ ክኸውን ይኽእል እንድዩ፣ ግን ኩሉ ሻዕ እንታይ ኣላ ነታ ድኹም ጎኒ እንታይ ትገብረላ ትበሃል ነገር ኣላ ሕቶ ትመፅእ። እዚኣ ኣነ ባዕለይ ኣብ ናይዚ ናይ ኣርባይትሎስ ወፂእ ከለኹ ዝክሮ እየ። ኣብቲ ናይ በቤርቡን ከምዚ ትምህርቲ ትመሃሮ ኣሎ ሰብኣይ ናይ ብሓቂ ብዙሕ ነዊሕ ተመክሮ ዘለዎ እዩ። እዛ ነጥቢ እዚኣ ምስ ሃበኒ ኣይርስዓን እየ። ኩሉ ሻዕ ድኹም ጎኒ ክትገልፅ ከለኻ ናታ ናይታ ድኽምቲ ጎኒ ድማ መዐረይ ክትገልፅ ኣለካ። ንኣብነት ሕጂ ከም ኣብነት ሓንቲ ምንታይ ንምፅና ነርና ቋንቋና ኣይኮነን ኢልና፣ ዶችሲ ቋንቋና ኣይኮነን። ሕጂ እዚ ከም ድኹም ጎኒ ተምፅኦ ትኽእል ኢኻ። ጃነሲ ቋንቋ ዶችሲ ቋንቋ ኣይኮነን። ኣብ ሕጂ ንኣብነት ንበሎ ኣነስ ኣብ ቤት ትምህርቲ ሆክዶች እየ ዝመሃር፣ ግን እቲ ዲያሌክት እቲ ሰብኣይ ዶችሲ ንዓይ ቁሩብ ይኸብደኒ እዩ ክትብል ከለካ ሕጂ እዚ ሕጂ ጎደሎ ጎኒ ኢኻ ትገልፅ ዘለኻ። ግን ኢልካ ከተዕርያ ክትክእል ኣለካ። ነዚ ንምዕራይ ድማ ሲ ኣብ ትርፊ ግዜ ሓንሳ ኣብ ሰሙን ድያ ወይ ድማ ምስ ሰባት ተራኺበ ሲ እቲ ናተይ ናይ ቋንቋ ዓቕመይ ኣብቲ ቋንቋ ሲ ንኸዕቢ ሲ ይፅዕር ኣለኹ ድሕሪ ኢልካዮም እንታይ ኢልካ ኣለኻ ማለት እዩ? ድኹም ጎኒ ከም ዘለካ ፈሊጥካ ኣለኻ። ነቲ ድኹም ጎንኻ ድማ ንዕኡ ዝኸውን መደብ ኣለካ ማለት እዩ። ሕጂ ኣነሲ ቋንቋ ይኸብደኒ ኣይክእልን ኢልካ ንሕሰብ ኢልካ ግን ሕጂ እውን እዚ ራይ ምንታይ ክብለ ሕጂ ስራሕ እንታይ ክብለካ? ኦኬ ፈሊጥዎ ኣሎ እሞ ስለዚ ኣብ ስራሕ ተቆፂርና ከማንሲ ኣይክርድኣናን እዩ ዝብል ኣረኣእያ ክመፅእ ይኽእል። ወይ ሰዓት ይድንጉ እየ ድሕሪ ኢልካ፣ ሰዓት ይድንጉ እየ ኢልካ ግን ኣነ ግን ብከምዚ ዝፈለጥኩ ንሰዓት ንምዕራይ ዝገብሮ ነገራት ግን ከምዝን ከምዝን ከምዚ ገይረ ነብሰይ ይዕሪ ኣለኹ ወይ ከዓ ይምህር ኣለኹ እንተኢልካ ሽዑ እዚ እንታይ እዩ ዝርኢ ዘሎ? ኦኬ ፅቡቅ፣ እቲ ናቱ ጎደሎ ጎኒ ይፈልጥ እዩ፣ ግን ንዕኡ ከዓ ዝኾነ ነገር ይገብረሉ ኣሎ ወይ ከዓ ይመሃረሉ ኣሎ እዩ ዝብለካ። ስለዚ ኩልሻዕ ነቲ ስራሕ ዝትንክፍ ክኾን የብሉን። ከምኡ ከዓ እንተኽኢልና ድማ ነታ ጎድሎ ጎኒ ዝበልናያ ትዕሪ ወይ ከዓ ንዓኣ ሽፋን ክትኮነና ትኽእል ነገራት እንታይ ትገብር ከም ዘለካ ብዛዕባኡ ከዓ ክትገልፅ ፅቡቅ እዩ። እዚኣ እየ ክብል ደሊ። ምክንያቱ ነቲ ኣስራሓይ ናይ ብሓቂ ገለ ሰብ ኣሎ ሕጂ እንታይ ከም ትገብር ሕማቅ ጎኑ ዘይፈልጥ ሰብ ኣሎ። ኣነ የብለይን ክትብል ከለካ ሕጂ ጎድሎ ዘይብሉ ሰብ የለን። ጥራሕ ፅቡቅካ ጥራሕ ክትነግር ሲ ዝኾነ ሰብ ሲ እንድሕር ሪኢኹምስ ኣነ ኣብ ሰዓት እየ ክኽበር ከምዚ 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 ኢሉ ብዛዕባኡ 10 ክገልፅ ይኽእል። ግን ሓንቲ ድኽምቲ ጎኑ ክገልፅ እንድሕር ዘይክእል ኮይኑ እዚ ሰብ እዚ ምስ ነብሱ ሓቀኛ ኣይኮነን ማለት እዩ። ያ፣ ቴንክ ዩ ናቱ። ሕጂ እታ ዝበልካያ ሕጂ ንኣብነት ኣብ ናይ ዶች ኮርስ ተኮይኑ ብፃዕርካ ገለ ፍታሕ ከተምፅእ ኢልካ ኢካ ትሓስብ ዘለካ። ድቃስ እንድሕር ዝወስደካ ኮይኑ ከዓ ወይ ከምዚ ቀልጢፈ ክብገስ ክፍትን እየ ወይ ከምዚ እየ ዝገብር ኩሉ ግዜ ክትብል ትኽእል ኢካ። ብፍላይ ኣብ ባህርያት እንድሕር ኮይኑ ግን፣ ኣብ ባህርያት እንድሕር ኮይኑ ከዓ እቲ ናቱ ሪፍሌክሽን ክትገልፆ ከዓ ፅቡቅ እዩ። ንኣብነት ኣነ እቲ ናተይ ድኹም ጎኒ፣ ድኹም ባህርያት ቀልጢፈ ኢሞሽናል ክኸውን እየ፣ ቀልጢፈ እየ ዝሓርቕ ምስ በልካዮ ሕጂ እቲ ሰብሲ ዋ እሞ እዚኣ ደኣ ሓሪቓ ሰሙን ሙሉእ ዋላ ተኾርኒፋ ትውዕል ትኸውን ኣብ ክንዲ ዝብለካ ቀልጢፈ እየ ዝሓርቕ፣ ግን ቀልጢፈ ከዓ እየ ናብ ኖርማል ዝምለስ ድሕሪ ኢልካዮ እቲ ሰብ ምሻሉ። ሕጂ ኣነ ይሓርቕ እየ ቀልጢፈ ኢሞሽናል ክኸውን እየ፣ ብፍላይ ዘይከውን ነገር እንድሕር ክኸውን ዘይግብኦ ነገር እንድሕር ሪአ ይሓርቕ እየ፣ ግን ቀልጢፈ ከዓ ናብ ኖርማል ናብቲ ዝነበርኩ እየ ዝምለስ ምባል እውን ፅቡቅ ኮይኑ ይስምዓኒ። ሓቂ ደ? ፅቡቅ ኣለክ። ያ። ያ። ኦኬ። ስለዚ ሕቶታት እንተለና ብዛዕባ ናይ ኢንተርቪው ምድላዋት ወይ ከዓ እቲ ዶሴ ናይ ብዛዕባ ናይ ስራሕ ምድላይ ዝኾነ ምስ ስራሕ ምድላይን ምስ ናይ ኢንተርቪው ዝተሓሓዝ ሕቶ እንተለኩም ኣለና 35 ደቂቕ ዝኸውን ግዜ። ኣነ ኣላትና ሓንቲ ብቻ ፌቨን ትገልፃ ዝነበረት ዓንተወይ ናይ ቤበርቡን ምፅሓፍ ወይ ኣብቲ ኣቐድም ክሳይ ታብላ ነይራ ኣጋጣሚ ግን ኣነ ሽዑ ቀምቀም ገለ ስለ ዝነበርኩስ ከመይ ሓሊፈ ኣብ ግዜኣን ሰዓታን ኣይመለስኩን እዩ ከይርብሸኩም ገለ ኢለ። ፀገም የለን ኣምሪ፣ ቀፅል። እንታይ እታ ሕቶኻ? ኣብታ ናይ ቤበርቡን ምፅሓፍ ክትፅሕፍ ከለኻስ ገለ ሕጂ ከምቲ ዝበልክዮ እቲ ሌቨንላውፍ ናትካስ ኩሉ ክሳይ ጌርካ ክትሰደሎም ትኽእል ገለ ገለ ኢልክ እቲ ዝግበርካዮ ኢንፋሩ ዝኾነ እቲ ኤርፋሩን ዘለካ ወይ ካብ ዝገበርካሉ ናይ ዝኾነ ንጥፈታት ዝነጠፍካዮ ወላ እቲ ቤት ትምህርቲ ዝበፅሓካዮ ንዓኻ ዝገልፅ ዝኾነስ ኩሉ ትሰደሎም ገለ ኢልኪ ምስኣ ከዓ ደብዳቤ። ሕጂ እቲያ ደብዳቤ ክትፅሕፍ ከለኻስ ንኣብነት እንተ ኣውስቢልዱንግ እንደይገበርካ ኮይንካ ኣብቲ ሌቨንላውፍ ናትካ ኣውስቢልዱንግ ከም ዝገበርካ ኣየለን ማለት እዩ። ክትሓትት ከለካ ሕጂ እቲ ደብዳቤ ብዛዕባ እቲ ትደልዮ ንኣብነት ሌረ ዲኻ ትደሊ ዘለኻ ወላ ኖርማል ስራሕ ዳይሬክት ዲኻ ትደሊ ዘለኻ ኣብቲ ደብዳቤ ክትፅሕፍ ከመይ ይከኣል ድዩ? እዋ ኣሱ ክትፅሕፎ ከማን ኣለካ እንታይ ኢኻ ትደሊ ዘለኻ ወድር። ኖርማሊ በብዓይነቱ እንዲዩ እዚ ምናልባት ኣይበልናዮም በብዓይነቱ ቤቨርቡንግ እዩ ዘሎ። ብሊንድ ቤቨርቡንግ እንድሕር ኮይኑ ስራሕ ትደሊ ስለ ዝኸለኻ ንዝኾነ ትካል ትሰደሉ ኣለኻ ማለት እዩ። ሕጂ ኣብኡ ክትፅሕፍ ከለኻ ኣነ ንኣብነት ኣነ ቅድሚ ሕጂ ኣብ ዝሰርሕ ነይረ ወይ ከዓ ኣብዚ እዋን እዚ ኣብዚ ዓዲ ኢንትግሬት ንክገብር ስራሕ ደሊ ኣለኹ። ኣብ ኢንተርኔት ኣትየ ከዓ ትካልኩም ሪኤ እዝን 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 ቀረብ ስለ ዘለኩም ይፅሕፍ ኣለኹ ኢልካ ትፅሕፍ ማለት እዩ። ወይ ከዓኒ ሕጂ ሌረ ወዲኤሲ ስራሕ ደሊ ስለ ዘለኹ ኣብ ኢንተርኔት ሪኤ ከዓኒ ናትኩም ኢንተርኔት ገፅ መሲጡኒ ገለ ኢልካ ትፅሕፍ ማለት እዩ። ከከም ክስታይ እንተ ደኣኒ እቲ ስራሕ ግን ኣብ ኢንተርኔት ርኢኻዮ ኮይንካ ወይ ኣብ ጋዜጣ ወፂኡ ወይ ገለ እንድሕር ኮይኑ ከዓኒ ንዕኡ ትጠቕሶ ማለት እዩ። ኣብ ኢንተርኔት ኣውፂኹሞ ዝነበርኩም እንታይ እዩ ዝበሃል ብትግርኛ ከምዚ ኢንዘሪረን ገይሮሞ ወደር ዝነበርኩም ስራሕ በዚ ዕለት እዚ ርእየዮ ናተይ ኢንተረስት እንታይ ዝበሃል meine Interesse geweckt oder? ኢንትረስት ስለ ዘለኒ ፅሕፈልኩም ኣለኹ። ኣነ ብወገነይ እዝን እዝን ቅድሚ ሕጂ ኣብዚ ዝሰርሕ ነይረ ወይ ክንዲዚ ዓመት ኣብዚ ገይረ፣ ኣብዚ ዓዲ ገይረ፣ ኣብ ኤርትራ ከምዚ ሰሪሐ ነይረ ገለ oder einfach ንምንታይ ናብኦም ትፅሕፍ ከም ዘለኻ ትፅሕፍ ማለት እዩ። ግን እንታይ ከም ትደሊ ዘለኻ ክትፅሕፍ ኣለካ ወይ ኣብኡ ተፃሒፉ ኣሎ። ንኣብነት ሕጂ እዝን እዝን ዓይነት ሰብ ንደሊ ኣለና ኢሎም እንድሕር ፅሒፎም ንዕኡ ዝምልከት ኢኻ ትፅሕፍ oder። ግን ብሊንድ እንድሕር ኮይኑ ናብቲ ትካል እሞ ርኢኻ ኣብቲ ፕሮዱክስዮን፣ እዚኦም ፕሮዱክስዮን ኣለዎም፣ ፋብሪካ ኣለዎም፣ ከምዚ ዘፍርዩ ገለ እንድሕር ትብል ኮይንካ ናትኩም ፕሮዱክስዮን ክፍሊ ከም ዘለኩም ርኤ፣ ስራሕ ከዓ ዝደሊ ዘለኹ፣ ከምዚ ዓይነት ስራሕ ከዓ ስለ ዝምስጠኒ ዝፅሕፍ ኢልካ ትፅሕፍ ማለት እዩ። ካብቲ ትፅሕፎ ካብቲ ትካል እዩ፣ ካብቲ ዓይነት ስራሕ ከዓ። እንድዒ ሕቶኻ ልክዕ ደ ተረዲአዮ? ያ፣ ፅቡቅ ኣለኹ እውን። ያ፣ ምናልባት እንታይ እያ ትብል ዘላ እታ ብሪፍ መልሲ እያ። እዚኣ ሲ ነቲ ትካል ሲ መልሲ ኢኻ ትምልሶ ኣለኻ። እቲኦም ሰባት እቲኣቶም እንታይ ይብሉ ኣለዉ? ከምዝን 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 ስራሕ ክትስራሕ ኣለና እሞ ከምዚ ዓይነት ሰብ ንደሊ ኣለና እንድሕር ኢሎም፣ ንስኻ ከዓ ልክዕ ናቱ መልሲ ኢኻ ትብል ዘለኻ ማለት እዩ። እታ ብሪፍ ሲ ናታ መልሲ እያ። ከምዚ ኣብ ከምዚ ጋዜጣ፣ ኣብ ከምዚ ኣብ ኢንተርኔት፣ ኣብ ከምዚ ኣውፂእኩም ነርኩም እሞ ርእዮ፣ ኣነ ከዓ ነቲ ናትኩም ደስ ስለ ዝበለኒ ከምዚ ኢልካስ ነታ እሶም ዝሓተትዋ ሕቶ ኢኻ ከም መልሲ ጌርካ ተቕርባ ዘለኻ ማለት እዩ። ሽዑ እዚኣ ክትኮን ትኽእል እያ። ወይ ከዓ ምናልባት እንድሕር ሌረ ኮይኑ ንደሊ ዘለና ሕጂ ንሌረ ሓንቲ ኣብነት ንባ ኩልሻዕ ናይ ሓደ ሓውና ኣለዉ ናይ ሓቂ እስካ ሕጂ ትስሕበኒ ወላ ኣብነት ኩልሻዕ ዝጥቀመላ ሕጂ ሓደ ሌረ ትደሊ ንኣብነት ሌረ ክትደሊ ከለካ ናብ ሓደ ትካል ትፅሕፍ። ኣብዚ ግን እቶም ትካል ከምዚ ንደሊ ኣለና ኢሎም ኣይፀሓፉን ኣለዉ። ንስኻ ግን ኣብዚ ትካል ኣብ ከምዚ ትካል ሲ ሌረ ክገብር ደሊ እየ ወይ ከዓ ሞያ ክመሃር ደሊ እየ ኢልካ ክትፅሕፍ ከለካ ሲ እስኻ ነቶም ትካል ኣብኡ ንኸምህሩኻ ኣብኡ ንኸስርሑኻ ዝኾነ ነገር ክትሓቶም ኣለካ ማለት እዩ። ኣነሲ እቲ ሞቲቬሽን ብሪፍ ዝበሃል ሲ ንዓኻ ካብቶም ካልኦት ሰባት ክመርፁኻ ካብቲ ካልእ ሰብ ዘሎ ሞያ ክመርፅ ሰብ ዝደሊ ሰብ ሲ ንስኻ ብፍሉይ ክዝኩርኻ ወይ ከዓ ክርእኻ ወይ ከዓ ኣባኻ ወቃዕታ ንክገብሩ ኮይኖም ዝኾነ ነገር ክትዛረብ ኣለካ። ሕጂ ሓደ ሓውና እንታይ ኢሉ ፅሒፉ፣ ድራውሊኮ ወይ ከዓ እዚ ናይ ሳኒቴር ስራሕ ሞያ ደሊ እሞ ሽዑ እንታይ ኢሉ ፅሒፉ ኣብቲ ደብዳቤ ዘይርስዓኒ፣ ኣነሲ ናይ ኣብ ኤርትራ ሲ ኣብ ብዛዕባ ኩሉ ሲ እዚ ናይ ድራውሊኮ ዝበሃል ናይ ማይ መስመር ናይ ቡምባ ዘሎ ሲ ናይ ቀደም ስለ ዘሎ ኣብ ዓድና ሲ ማይ ክተውርድ እንትኾንካ ሲ ክልተ ፊስቶ ክህልውካ ኣለዋ፣ ሓንቲ ገዛኻ ሓንቲ ኣብ ደገ ክትገብራ ኢሉ። እዚ ኸ እንታይ እዩ? እታ ማይ ትመልእ እሞ ቦት ሽዑ ናብቲ ተጋዒዛ ማለት እዩ። ብከምዚ እየ ዓብየ። ኣብዚ ግን ምስ ረኣኽዎ ኢሉ፣ ኣብዚ ግን ምስ ረኣኽዎ ሲ እታ ቀያሕ ትኸፍታ ማይ ውዒ፣ እታ ሰማያዊ ትኸፍታ ማይ ዝብል ኣብ ገዛኻ ኩሉ ነገር ኣለካ። ስለዚ ንዓይ ሲ ኣነ ኣብ ከምዚ ከም ስለ ዝዓበኹ እዚ ዓይነት ሲስተም ስለ ዝሰሓበኒ ፅባሕ ንግሆ ከዓ ነዚ ክመሃሮ እየ ዝደሊ። ተማሂረ ድማ ኣብ ዓደይ ከማን ሲ ነዚ ሲ ኣብ ዓደይ ከማን ሲ እዚ ምዕባለ ኣብ ዓደይ ከማን ክሳብ ዓደይ ክወስዶ ይደሊ እየ ኢሉ ኣብቲ ብሪፍ ይፅሕፍ። ሕጂ ነዚ ምስ ረኣየ እቲ ሓላፊ እንታይ እዩ ዝርኢ ማለት እዩ? እዚ ሰብ እዚ ሳዕ ክንዲ ምንታይ ነዚ ጥራሕ ዘይኮነ ነዚ ሞያ እዚ ፅባሕ ንግሆ ራኢ ኣለዎ። ዋላ ኣብ ዓዱ ከይዱ ከማን ሲ ከዕብዮ ይደሊ እዩ ዝብለካ ዘሎ። ስለዚ ብከምዚ መልክዕ ኢኻ ነቲ ሓላፊ ሲ እስኻ ካብቶም ካልኦት ሰባት ፍልይ ኣቢሉ ንዓኻ ክመርፀካ ትብሎ። ከምቲ ዓንተይ ኣብ ስራሕ ዝነበረት ሓንቲ ጓል ሕራይ ንክትብለካ ሲ ዓይንኺ ዶ ጨጉርኺ ዶ ከምዚ ዶ ኢልካ መጀመርያ ትኽሸኽሾ ነገር መጀመርያ እዚ ከዓ ነቲ ትካል ነቲ በዓል ትካል ከዓ ንክመርፀካ ዝኾነ ነገር ንዕኡ ክስሕቦ ዝኽእል ነገር ከምፃሉ ኣለካ። ሽዑ ምክንያቱ ድሕሪ 100 ሓደ ዓይነት መፂእዎ ካብቶም 100 ምናልባት ነቶም ቀዳሞት ሓሙሽተ ኣንቢቡ ክመርፅ ይኽእል እዩ። ስለዚ ከምዚ እንድሕር ፅሒፍናሉ ግን እሱ እውን ኣብቲ ምርጫ ሲ ተራ ኣለዎ ማለት እዩ። ስለዚ እዚ ሞቲቫሲዮን ብሪፍ ናይ ብሓቂ ኣገዳሲ እዩ። ሓደ መልሲ እዩ፣ ካልኣይ ከዓ በቲ ሓደ ወገን ከዓ ንክመርፁካ ትገብሮ ካብቶም ካልኦት ትገብሮ ፍሉይ መደብ እዩ ማለት እዩ። ካብ ብፍሉይ ንዓኻ ንክመርፁካ ትገብሮ ዓይነት ሜላ እዩ ማለት እዩ። Thank you ናቶ፣ thank you ኣምልሽ። ከም ኣብነት ሕጂ I don't know ከርእየኩም እኽእል እየ፣ ሕጂ ክሪኦ ፀኒሐ። ስራሕ ክትደሊ ከለኻስ ብዙሕ ግዜ ኣብ ኢንተርኔት ገለ ኣቲኻ ትደሊ ኢኻ oder? So zum Beispiel እዚ ትሪእዎ ኣለኹም Fachfrau Gesundheit ገለ ዝብል። ኦኬ፣ ሕጂ ንኣብነት ሓደ ኢንዘራት እዩ እዚ ኖ Fachfrau Gesundheit ማለት FaG ዝገበረ ማለት ሕክምና ነርስ ገለ ዝተምሃረ ዓይነት እዩ። ሕጂ እንታይ ይብል ኣሎ? ናይ ለይቲ ከማን እዮም ዝሰድዩ ዘለዉ፣ ናይ ቀትርን ናይ ለይትን። ሕጂ ለይቲ እንተ ደኣ ክትሰርሕ ዘይትኽእል ኮይንካ ኣብዚ ኣይተመልክትን ኢኻ። ኦደር ሎኬሽ ሕጂ ኣብዚ ኢር ፕሮፊል ተፃሒፉ ኣሎ። እንታይ ናትካ ፕሮፊል እንታይ ክኸውን ኣለዎ? እቲ ኣውስቢልዱንግ ጌርካዮ ኣለኻ ገለ መለ። ሕጂ ኣብ መወዳእታ ተፃሒፉ ኣሎ ኣብዚኣ bezeichnen Sie sich zudem als einfühlsame, geduldige und kommunikative Person። እስኻ ንነብስኻ ሲ ወይ እስኺ ንነብስኺ ሲ einfühlsam ከምዚ ተረዲኣ ትኽእል ወይ ተረዲኡ ዝኽእል ሰብ፣ ንኻልእ ሰብ ስምዒት ክርዳእ ዝኽእል፣ geduldig ትዕግስቲ ዘለዎ፣ ኮሙኒካቲቭ ከዓኒ ዝዛረብ ማለት እዩ። ከምዚ ኮሙኒኬሽን ፅቡቅ ርክብ ያ። እወ ዝኽእል ሰብ ዲኻ ትብላ ንነብስኻ ኢሉ ሕቶ ኣሎ። እንተን ኣብዚ ከዓ sozial und Selbstkompetenz ይብል ኣሎ። Selbstkompetenz ናትካ ፈሊጥካ ንስኻ ክትገብሮ ትኽእል ፈሊጥካ ሲ ኮምፔተንስ ኣለካ ማለት። ሕጂ እዚ ምስ ረኣኻ ናብ ክትፅሕፍ ከለኻ ነዚታት ኣብቲ ደብዳቤ ተእትዎ ማለት እዩ። ከምኡ ማለት እዩ። ሕጂ እዚ ፈሊጥካ ኣለኻ ብንፁር እንታይ እንታይ ይደልዩ ከም ዘለዉ። ኦደር das ist jetzt Fachfrau Gesundheit ስራሕ ዘድልዮ። Aber es kann auch sein, zum Beispiel sie etwas ክንድኡ ክስታይ ዘየድልዮ ከመን ክኸውን ይኽእል እዩ። ምናልባት ካልእ እንታይ ዝበሃል ካልእ ሞያ ክኸውን፣ ካልእ ሞያ ክኸውን ይኽእል እዩ። ኦደር zum Beispiel ቢዝነስ ኣውቶማ ራይኒጉም ንስኻትኩም ትፈልጥዎ ኦደር ኣብዚ ሞያ ከምዚ ሞያ ዘየድልየካ ከመን ክኸውን ይኽእል እዩ። ንኣብነት ኦደር ከምዚ ራይኒገሪን ኣብዚ ተፃሒፉ ኣሎ። ንኣብነት ሕጂ ናይ ምፅራይ ፋኽፍራው ዘይኮነ ያ ኦደ ፕሮዱክሲዮን ሚትኣርባይተር ኣብዚ ሕጂ ራይኒገሪን ይፅሕፍዎ እንታይ ከም ዝደልዩ ኦደር ክላስ ፌንስተር ራይኒገር ፕሮፊ። ንኣብነት ሕጂ እንተ ደኣ ቅድሚ እዚ ተመክሮ ኣለና ኮይኑ ቅድሚ ሕጂ ግላስ ፌንስተር ኣፅሪና ኮይና ክንፅሕፍ ከለና ወላ ሓንቲ ኣይፅግመናን እዩ። ኦደር ቅድሚ ሕጂ ን2 ዓመት ከምዚ ሰሪሐ ነይረ፣ ብኸምኡ ምክንያት ተመክሮ ኣለኒ። እዚ ማለት እየ። ኦደር እቲ ብሊንድ በቨርቡንግ ዝበሃል ግን ኣይትፈልጥን ኢኻ። ጃስት ስራሕ ትደሊ ስለ ዘለኻ ናብ ሓደ ትካል ትፅሕፍ። ኦደር እንዳን ኣብኡ ካሊኡ ትፀሓሕፍ እቲ ናትካ ሞቲቬሽን። Thank you ፌቡ። ከም ዝበልኩ ሕጂ ገሊኡ ካሲ እንድሕር እስኻ 100 ፐርሰንት ትደሊ ኣለኻ ኮንካ ስራሕ፣ እቲ ስራሕ ካሲ ንሕናስ 50 ሚእታዊት ኢና ንህብ እንድሕር ባልኩ ኮይኑሲ ሕጂ ክልቲኡ ኣይተሰማማዕን ማለት እዩ። ስለዚ ነዚ ነፂሩልካ ኣሎ። ንሕናሲ ነዚ ሰብዚ ንበሎ 5 መዓልቲ 4 ሰዓት ጥራሕ ዝሰርሕ ሰብ ይደሊ ይህልው ይኾኑ። ንስኻ ግን ትደሊ ዘለኻ 100 ፐርሰንት ኢኻ ክትሰርሕ ትደሊ ዘለኻ። ወይ ከዓ በንፃሩ ንኣብነት ኣደ ትኸውን እሞ ቆልዑ ትህልዋ ንኸውን 50 ፐርሰንት ክሰርሕ ትደሊ። ነቲ ስራሕ ትብል 100 ፐርሰንት ክሰርሕ ሰብ ኢና ንደሊ ኢሉ ሕጂ ጌጋ እዩ ማለት እዩ። ንስኻ 100 ፐርሰንት ዝሰርሕ ዘሎ እንድሕር ሰዲድካዮ ሽዑ ኣብቲ ኢንተርቪው ኣነ እኮ ቆልዑት ኣለዉኒ እሞ ሲ ጥራሕ 2 መዓልቲ እየ ክሰርሕ ዝኽእል እንድሕር ኢልካዮም እዚ ክልቲኡ ወይ ፅቡቅ ጌርካ ኣየንበብካዮን ኣለኻ ማለት እዩ። ሽዑ ክልቲኡ ፅቡቅ ይዛመድ የለን። ስለዚ እቲ ኢንሰራት ወይ ከዓ እቲ ዝወፅእ ክስታይ ፅቡቅ ነንብቦ ኣለና። ምሳና ይኸይድ ድዩ ኣይከይድን ነዚ ምስ ረኣና ኢና ሽዑ መልሲ ንፅሕፍ። ኦ እዚኣ ሲ ንዓይ ትኸውን እያ እንተ ኢልካ ኢኻ እቲ መልሲ ትምልስ። ሕጂ ንኣብነት ሲ ቆልዑ ዘለዎ ኣደ እንድሕር በይና ተዕቢ ኮይና እሞስ ደቃ እንተለዎ ኮይኑ ሲ መዓልትን ለይትን እዩ ትሰርሕ ሽፍት ኢሎማ ሲ ለይቲ ለይቲ ደቃ መን ክርእየላ ክእል? እዚ እንድሕር ርኢና ሲ ናብዚኣ ኣይንሰድን ኢና ማለት እዩ። ድሕር ንስኻ ቀትሪ ጥራሕ ክትሰርሕ ትኽእል ወይ ቀዳም ሰንበትን። ስለዚ ኣብቲ ኢንሰራት ብልክዕ ክነንብቦ ኣለና። ሽዑ ናቱ መልሲ ኢና ንፅሕፍ ማለት እዩ። ያ thank you ናቱ ሓወይ። ኦኬ ካልእ ሕቶ ኣለና? ምናልባት ኣብ ቻት ይርኢ ኣለኹ ሕቶ መስለኒ። ያ ያ ያ ፅቡቅ ኣለኻ። ናይ ብሓቂ ናይ ብሓቂ ሚዛን እያ ፅሒፋ። ዝገርም እዩ። ከፊልካ ዘይትረኽቦ ትምህርትስ 22 ሰባት ጥራይ ኣበይ ከይዶም? እዚ 224 ሰባት ኣብ ግሩፕ ዘለዉ ያ እሱ እቲ ፀገምና ከምቲ ኩሉ ግዜ ንብሎ። ሕጂ ኣብዚ ሕጂ ከምዚ ጌርካ ከምዚ ግበሮ፣ በዚትካ ከምዚ ግበሮ፣ ርእስኻ ከምዚ ግበሮ፣ ከምዚ ተዝኸውን ነበረ እቲ ኣርእስቲ መዓት ሰብ ምመፀ ነይሩ። እሱ እዩ እቲ ፀገም። ሕጂ ኣብ ዘየውዕለና ኢና ንውዕል ኮይንና ዘለና። እቲ ፀገም ሚዛን ሓፍተይ ናይ ብሓቂ ፅቡቅ ትዕዝብቲ እዩ። እወ ከምኡ እዩ እቲ ሓቂ ነይሩ። ብጣዕሚ ብዙሕ እዚስ ክንደይ ከፊልካ ኢኻ ትመሃሮ፣ ክንደይ ከፊልካ ኢኻ ትመሃሮ። ናይ ብሓቂ ግን ከምኡ ኮይኑ ንሕና ካብታ ምሕባር ሓሊፍና ንገብራ ነገር የብልናን። ኣብቲ ግሩፕ 200ን ገለን ሰብ ኣሎ። That's why ከዓ ኣብቲ መጀመርታ እውን እንተ ደኣ ፍቓድኩም ኮይኑ ዋላ እንድሕር እቲ ሰብ የሰልችዎ እንድሕር ኣልዩ ኮይኑ እሱ ዋላ እውን ብፍቓድኩም ክንገድፎ ንኽእል ኢና። ብድልየትና ኢና ጀሚርናዮ ነርና፣ ብድልየት ናይ ኣብዚ ዘሎ ግሩፕ ከዓ ከነቋርፆ ንኽእል ኢና ዝበልኩ እውን ብኸምኡ እዩ። ናይ ብሓቂ ብጣዕሚ ከምዚኦም ዓይነት ኣሕዋት ክህልዉኻ ብቋንቋኻ እሞ ከዓ ኣገዳሲ ዝኾነ ኣብ ሂወትካ ነገር ክምህሩኻ ምኽኣል ማለት ቀሊል ነገር ኣይኮነን። ስለቲ ልባዊ ዝኾነ ትዕዝብትኺ ሚዙ ሓፍተይ ብልቢ ነመስግነክ። ግን ከምኡ ኢና በቃ ሕጂ ኣብቲ ካልእ ቪድዮታት ከይድኩም ረኣዩ፣ ብጣዕሚ ዘይኣፀያፊ ዝኾነ ዘረባ ክዛረብ ዝውዕል ሰብ ክንደይ ሚልዮን ሰብ ክንደይ ሽሕ ሰብ ክሪኦ ምስ ወይ ርእይዎ ይሓድር። ላይደር ከምኡ ኮይኑ እቲ ኩነታት ማለት እዩ። ተስፋ ንገብር ክቕየር በብቁሩብ በብቁሩብ ሰብ ክቕየር ተስፋ ንገብር። ምናልባት ኣብዘን ተሪፈናና ዘለዋ 8 ደቃይቕ ግድን እዛ ሕቶ እዚኣ ኣላትኒ ዝብል ተልዩ ወይ እውን ርእይቶኹም እውን ኣብዚ ክንብሎ ዝፀናሕና እንተትቡና እውን ፅቡቅ እዩ። ምክንያቱ ንሕና እንተ ደኣ ንዓኻትኩም ንስኻትኩም ብልቢ ተገዲስኩም መፂኹም ምሳና ተምስዩ ኣለኹም፣ ግን ከዓ ኣብ ብዙሕ ሰብ ክበፅሕ እውን ስለ ንደሊ፣ ምናልባት ዋላ ሕቶ እውን እንተዘይሃለወኩም ርእይቶኹም ክትቡና እውን ደስ ምበለና ነይሩ። ብጣዕሚ ኢና ነመስግነኩም። ኖ ኖ፣ ፀገም የብሉን። ኣምለሶም ቀፅል፣ ኣምለሶም ሓወይ። ሰማዕካ የለና። ሰማዕካ የለና። ሰማዕካ የለና ኣምለሶም ሓወይ፣ ጠፊኡ ኣሎ ድምፅኻ። ኦኬ። ያ ሕጂ ይስማዕ ኣለኻ። ያ። ሰምዕኒ ኣለኹም ሕጂ? ያ ሕጂ ይስማዕ ኣለኻ። ኦኬ ፅቡቅ። እዚኣ ትብልያ ዘለኹ ዘረባሲ ዓንተቦይ እውን ከምኡ ክትብል ሰሚዐኪ ነይረ። ኣጋጣሚ ምስታ ምጅማር ኮይና ሳቢላ እምበር ከምዚ ዝበልኩሞ እዩ። እዚ ሲ ገንዘብ ሂብካ እውን ኣይርከብን እዩ እዚ ትምህርቲ እዚ። ኣዝዩ ሓጋዝን ኣገዳስን እሞ ኸዓ ብቋንቋ ኣዴኻ ህይወትካ ዘመዓሪ ትምህርቲ ናይ ብሓቂ ኣገዳስን መወዳድርቲ ዘይብሉን እዩ እሞ ግዚኡ ሰዊኡ ሓውኻን ሓብትኻን ከምዚ ገይሩ ከረድኣካ ከሎ ናይ ብሓቂ እንድዒ ብምንታይ ካብ ክትገልፆ መግለፂ የብሉን እዩ። ብዝኾነ ግን ኣነ ከምቲ ናተይ ርድኢት ምናልባሽ ኩሉ ሰብ ደኣ ሓደ ክኸውን ኣይክእልን እምበር እቲ ሰብ ሎሚ ዘይክጥዕሞ ይኽእል እዩ። ኣነስ ሎም መዓልቲ ካብ ኣልቦ ገቢ ምግዳፉ ሲ ኣነስ ሎም መዓልቲ ኣይጥዕመንን እዩ ኢልና ኣብዛ ግሩፕ ኣቐዲምና እንተፀሓፍና ዶ ዓቕሚ ሰብና ርኢና ኸዓ እቲ ዝመፅእ ሰብ ወይ ከዓ እቲ ክምህር ዝደሊ ሰብ ከዓ ክሳብ ክንደይ ሰባት ከም ዘለዉ ርእዩ ወይ ከዓ ክሳብ ክንደይ ሰባት ከም ዘለዉ ርእዩ ክላ ነዚኦም ሲ ክሳይ ከብል ኣይክእልን ኢሉ ሎም ምሸት ሲ ንግደፋ ደሓነይ ድሕሪ ሕጂ ንግበራ ምባል ዶ ሓይሽ? ከመይ ኣብ ከምዚ ደኣ እንተ ተዘራረብና ይሓይሽ ኮይኑ ይስማዓኒ። የቐኒልና ንኩላትኩም ደጊመ። የቐኒልና። ብሩክ ለይቲ ይግበረልና ንኩላትኩም። ኣብ ዘዘለናዮ ሰናይ ለይቲ ክኾነልና ንምነ። ፅባሕ ኣብ ትምህርትን ኣብ ስራሕን ትኸዱ ፅቡቅ ናይ ስራሕን ናይ ትምህርትን ግዜ ልዋም ለይቲ ግበረልና። የቐኒልና ንኩላትኩም።